ሓወሻ፣ ሓወሻ ብርሃነ ነምበር 1፣ ተወልደ ብርሃነ ተስፋጽዮን ነምበር 2፣ ሮዳስ ደሴ ነምበር 3፣ ኪዳነ ግርማይ ነምበር 4፣ ተክለሃይማኖት ፍትዊ ነምበር 5፣ ጸጋይ ዘርኣይ ነምበር 6፣ ዳኒ ዳኒ ነምበር 7፣ ራህዋ ቀሺ ነምበር 8፣ ማእከለ ተኪኤ ነምበር 9፣ ፍቃዱ ነምበር 10፣ ሲሞ ተክለብርሃን፣ ብርኽቲ ፍስሃየ፣ ምስግና ወልዲት ተወልደ፣ ጣዕመ ተኽለ፣ ዮኤል መብሬ፣ ዮኤል መብሬ፣ ሳባ ሳቢና፣ ወዲ ኦጌብ፣ ዮሴፍ ዓንዳይ መሓሪ፣ ወዲ ሙስኤል፣ ተወልደ ብርሃን፣ ተስፋጽዮን። ሸር ኤንድ ኢንቫይት በልዎ፣ ድንጉይ ኢለ ስለ ዝኣተኹ ሓፂር ግዜ መታን ክንቆጥብ። ሚሉ፣ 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 ሚሉ ወልዮ። ሰላም ዕቑባይ፣ ቢንያም ዳኒ፣ ሻሹ ተኽለ፣ ኣማኑኤል ገብረሂወት፣ ቤትኤል ኤስሮም፣ ሃብቶም ወዲ ሓለቃ፣ ሚኪ ካሕሳይ፣ የማነ በየነ፣ ሙሴ ኣብርሃ፣ ኣኽበረት ያረድ፣ ሚኪ፣ ታንኪዩ፣ ታንኪዩ ሚኪ፣ ክብሮም ከሰተ፣ ጽገወይኒ፣ ጽገወይኒ፣ ኤልሳ ኣብርሃ፣ ሊሊ ክፍለ፣ ፍረዝጊ ዘርኣይ፣ መሲ ዳኒ፣ ስኒት፣ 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 ኣልማዝ ወልደገርግሽ፣ ወልዱ ሃይለ፣ ዓወት ንሓፋሽ፣ ሸዊት ሃይለ፣ ኣብርሃለይ ፍስሃ፣ ሚሊ ኦይል። ሸር ኤንድ ኢንቫይት። ኩልኹም ሰላም ሰላም ኩልኹም ብሓበራ። ገነት ተኽሊት። ኣልማዝ ወልደገርግሽ፣ ዳኒ ጸጋይ፣ ዋሊ ሻምፒን፣ ቦምበል ኤምዲ። ሰላም፣ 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 ብምሉእኩም፣ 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 ሰላም፣ ሰላም። ሸር ኤንድ ኢንቫይት በልዎ፣ ኩልኩም ኣትየ። ሓራይ። ሰላም፣ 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 ምዑታት ደቂ ምዑታት፣ መደብና መደብ ደቂ ሓደ ልቢ፣ ከመይ ኣምሲኹም? ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንኮ እንተሎ ኣብ ዓድና ዘይኮነስ ካብ ዓለም፣ ካብ ዓለም እንኮ ኣብ ቀርኒ ኣፍሪቃ ዝርከብ ህዝብና ህዝቢ ኤርትራ እዩ። ንሰላም ዋጋ ከፍለላ፣ ንሰላም ክረክብ ከኣ ባህሪ ብተፈጥሮ። ሕራይ እምበኣር ናይ ሎሚ ምሸት መደብና ከምቲ ልሙድ ኩሉ ግዜ ኣብ ነንሕድሕድና ዘሎ ማለት እዩ፣ ኢሂን ምሂን ነቐፌታ፣ ነብሰ ነቐፌታ ወይ ከኣ ርእይቶን ነቐፌታን ክኸውን እዩ። ግን ከይተግፍሕዎ መታን ኣብ ርእሰይ ዘለኩም ጥራይ ክኸውን ኣለዎ እቲ ነቐፌታ። ንዓይ ከም ሄኖግ ማለት እዩ ኣብዚ መደብና ዘሎ ጉድለታት ይኹን፣ ዘሎ ርእይቶ ይኹን እቲ መደብና ኩሉ ግዜ ክፉት እዩ። ክንዕረ እንድሕር ኮይና ከኣ ክንነቓቐፍ ኣለና። ከይተነቓቐፍና እንድሕር ከይድና ከኣ ከምዚ ባናና ረጊጽካ ሸተት ኢልካ ምውዳቕ እውን ስለ ዘሎ ኣብ ዘይተደልየ ጉድጓድ ከይንኣቱ እሞ ደሓር ምውፃእ ከይንስእን ከዓ ነቐፌታ፣ ነብሰ ነቐፌታ ወይ ከዓ ርእይቶ ንዝብል ናይ ሎሚ ምሸት ከምቲ ልሙድ ክኸውን እዩ። ስለዚ ካብ ኣርእስትና ወፃኢ ግን ዝኾነ ይኹን ርእይቶን ሕቶን ኣይፍቀድን እዩ። ስለዚ ኩሉ ግዜ ከምቲ ልሙድ ግን ኣብዛ መደብና ዘላ ወይ ኣብዛ ርእስና ኣተኲርና ግን እቲ መደብ ቅድም ንዓኹም ክገድፎ። ስለዚ ደውሉለይ ወይ ከዓ ሃይ በሉኒ፣ ኣይትደውሉ፣ ሃይ በሉኒ። መታን እቲ ግዜ ክንቁጥብ ቁሩብ ድንጉይ ኢለ ስለ ዝኣተኹ። ሕራይ። መን እዩ እዚ ኣጋብዘና ድብል ዘሎ ሓደ? ዩኤል፣ ኦኬ። ሕራይ ስጋብ ሃይ ትብሉኒ ኣጋብዘና ብለኒ። ዩኤል ሓንቲ ደርፊ የጋብዘኩም ኣሎ። ኣክንዲ ኣነ ደጋብዘኩም ስስለዋ ትመስል ዩኤለይ። ናይ ማይክል ጃክሰን እያ ብላ ኣሎ። ከመይ ገይሩ እዩ ደርፋይ ማይክል ጃክሰን? ሓደ ሓደ ግዜ ገደሲ ይመስለኒ፣ ከስምዓኩም እየ። እስኪ ኦየል፣ ኦየል እንተኾይና ዳ ተቀያይምኩም ትፈልጡ ዲኹም ምስ ዩቱብ? እስኪ። Das neue Design von Electrolux. ግርም። Mit Oberflächen, die das Auge ግርም። ወዲ ኣማን ሓሳድ፣ ሓምዲላይ ብሰላማ። ኩላኹም ጉም ክብለኩም እየ ዓቢ። ኩላኹም ሰብኣይ ክብልኩም ዋላ ሰብኣይ ክብለኩም እየ። ኣየኩም እየ። ሚሉ ኣለኹ ዶ? ሚሉ ኣለኹ ዶ? ሚሉ። ዋላ ሰኒ ሰለስ ከፋታሕ። ኩላኹም ካብ ደሓን መጻኹም። በራኺ ቲቲ፣ ንኺድ ንኺድ። ኣስመራ ኤሪትሪያ፣ ዳንኤል ዓንዶም። ብሓፈሻ ብምልኹም መደብና መደብ ደቂ ሓደ ልቢ ብምልኹም ካብ ላዕሊ ስጋዕ ታሕቲ እንኳዕ ደሓን መጻኹም። ስለዚ ሸር ኢንቫይት ግበርዎ፣ ርእይቶኹምን ነቐፌታኹምን ከዓ ከምቲ ልሙድ ሃይ በሉኒ ኣብቲ ፕራይቬት መሰንጀር። እቲ ግዜ መታን ክንቁጥብ። ታንክ ዩ ሚኪ። ከመይ ኢለ ድምፅኻ ሰምዑ ኣለኹም ዶ? ኤፍሬም ዓንደ፣ ወዲ ዓንዶም። ኣልሓምዱሊላህ ብሰላም ዓብዩ። ዓብደላህ ስራጅ፣ ግርማይ ግደ፣ ፍጹም ሃብተጽዮን። ሼር ኤንድ ኢንቫይት በልዎ። እቲ ግዜ ክንቁጠብ ኣብዚ መደብና፣ ኣብዛ ብውልቀይ ከም ሄኖክ ነቐፌታ፣ ነፍሰ ነቐፌታ ወይ ርእይቶ ካብዚኣ ኣርእስቲ ወፃኢ ግን ኣይትፍቀድን እያ። ስለዚ ኣብዚኣ ተፈቂድኩም ግን ወልካም ካብ ላዕሊ ስጋዕ ታሕቲ ዘለኹም መደብና መደብ ደቂ ሓደ ልቢ እቲ መድረኽ ንዓኹም ገድፎ። ከምኦም ተመስገን፣ ተስፋጋብር ገንዘቡ፣ ፍቓዱ ተኪኤ፣ ስርሓት ተስፋማርያም፣ ሳምሶን እስቲፋኖስ፣ ኢሉ ዮሃንስ፣ ደሊና ኤፍሬም፣ ንኺድ ንኺድ፣ ጽገወይኒ፣ ጽገወይኒ። ሓወል ሳሕል፣ ሓወል ሳሕል። ኣማኑኤል ዘርአ። ጋቢ፣ ጋቢ ወልዱ፣ ለቲና፣ ገነት ተኽሊት፣ ግዜና ኤፍሬም፣ ወልዮ፣ ወልዮ፣ ኩሉ ጽቡቕ እዩ። ፊልሞን ተስፋጋብር፣ ሜሮን ተኽለኣብ፣ ወዲ ቃላቲ፣ ወዲ ቃላቲ ንእሽተይ ጸውዕለይ፣ ወዲ ቃላቲ ንእሽተይ ጠፊኒ፣ ኣጅቦ ደኣ ይፍለጥ፣ ኣቶ ኣብርሃም ወዲ ቃላቲ ደኣ ይፍለጥ፣ ኣጅቦ። እንተኾይንካ መስመር ሕጂ ኸ? ኣጅቦ። ኣብርሀት ረዘነ፣ ኣዜብ ሞጎስ፣ ዮል መብሬ፣ ተኽሊ ገብረ ዮሃንስ። እንታይ ኮይንኩም እዩ ሕጂ ድምፂ? እንታይ ኢና ክንገብሮ ዝመስለና? ሸዊት ስነ ስርዓት ግበሪ፣ ብሎክ ከይገብረኪ። ሸዊት ሃይለ፣ ጠባይ ግበሪ፣ ጠባይ። ኣብዚሕኽዮ ኣለኺ። ዝጓዝ ገዛና እዩ፣ እንዳ ዓርዲ ከይመስለኪ። ብሎክ ኣላ ኩላኹም። ሚሉ በልዮም። ራምቦ ወደ ወልዳይ። ተመስገን ኣምላኽ፣ ኣማን ረይ፣ ረዓዶም ካሕሳይ፣ ወዲ ካሕሳይ፣ ሄለን፣ ሄለን ሓወሻ፣ ተመስገን ኣምላኽ። ሰላም ብምልኦም እቶም ሕጂ ትኣትዉ ዘለኹም። ዳዊት በርሀ፣ ራሄል ስዩም በራኺ፣ ሄለን፣ ሄለን፣ ዳንኤል ውለን፣ ዓወት ሓፋሽ። መስመር ሕማቕ ኣሎ ትብሉ ኣለኹም፣ እዚ ናይ ሙዚቃ ናተይ ጸገም። ሃኒባል ወዲ ኤሪ፣ ደሃብ ሃይለ ሚካኤል፣ ረዘነ ገረየሱስ፣ ሰናይ ትኩእ ትኩእ፣ ፌበን ፌበን፣ ማና ሳሙኤል፣ ሓራይ ሃይ በሉኒ። ሕጂ እውን ከምቲ ልሙድ ሃይ ድበልኩምኒ ኣለኹም ንመስለኒ እንተዘይተጋግየ። ሃይ ተዘይልኩምኒ ካብኣ ከለኻ ምውራድ ኣላ። ራይ ሃይ በሉኒ። ነቐፌታ፣ ነፍሰ ነቐፌታ ወይ ርእይቶ እንታይ ኣለኩም ኣብዚ መደብና? ከም መርሓ መደብ ደቂ ሓደ ልቢ እንታይ ኣለኩም? ኣባይ ኣብ ሄኖክ ኩላኹም ካብ ብድሕር ገዛ ሕሹኽሹኽ ንብል፣ ካብ ኣብ ሓይጣት ንኣቱ፣ ኣብ ቅድሚት ፊት ንፊት እዝን እዝን ጉድለት ኣሎ ክእረም ኣለዎ ወይ እዝን እዝን ኣለካ ትብልዎ ነገር ተሎ እንታይ ኣሎ? ተኣቢኹም በዓለይ ክኣትወኩም እየ ንዓኹም። ሳም ዞሙይ። ሃብቲት ኣብርሃ። ዓደም መፂኻ ኣለኻ ዲኻ? ኤሪትራዊት ሃገራዊት ኤሪትራዊት ሓዩት። ወልደ ሚካኤል ወልዳት፣ ተስፋ ወዲ ቆራ፣ ተስፋ ህይወት ቆራ፣ ተኽሉ ገሬ፣ ተኽሉ ወልዱ፣ ተስፋ ሃንስ ጸጋይ፣ ተኽለ ሚካኤል ወዲ ጋይም ጋይም። ተኽላት ክበካይ ሃይ በለና ፕራይቬት። ተኽሉ ገሬ ክበካይ ሃይ በሉኒ ኣብቲ ፕራይቬት ኩላኹም ኣብ መሰንጀር ክበኩም እየ። ገናድል ገናድል ካሕላለይ። ተቕስኖ ኣዜማ። ሮማን በርሄ። የለን ትብሉኒ? ዋላ ሓደ? ዋላ ሄኖክ ጅግና ፋርስ ገለ መለ ገለ የለን? ብድሕሪ ዝስበቐ ቁሩብ ንሰምዕ ኢና። እቲ ግዜ ክንቁጥብ ኢለ፣ እቲ ግዜ ክንቁጥብ መታን ሃይ በሉኒ። ኣለም ወልድ፣ ሰሎሞን መስፍን፣ ኢዮብ ወልደ ሚካኤል፣ ዮሃና በዓታይ። ኣርዓዶም ኣንቲ ሓሳድ ሲርያ ኸይድ ንዓኻ ደይዓገቱኻ ዶ ኣነ ሓግዘካ እምበር ኣይተርፈካን እየ። ካብ ክልተ ገለ ዘይብልካ ጉም ለበልኩኻ። ዓመፅቲ እንደ ኢልካ ክፅብፅብ ግፍዕን በብሓንቲ ምስግና ዓወት ወዲ ሓላል መሬት ገረንሰ ዮሃንስ ተኽለ ጥዑምዝጊ ወፈይ ወልደ ወዲ ህዝቢ፣ ውፉይ ወዲ ህዝቢ፣ ባህጉ ገረዝግሄር፣ ደበሳይ ስዮም። ተስኡ ከም ተፈደዩ። ኣብየት። ራይ። ሕራይ። እስኪ ሚኪ ካሕሳይ። ሚኪ ካሕሳይ። ሚኪ ካሕሳይ። ዓንዶም በላይ፣ ግደ ኣብርሃ፣ ኣብርሀ። ብሓፈሻ ብምሉእኹም ሰላም ሰላም፣ እቶም ሕጂ ትኣትዉ ዘለኹም። ሚኪ ካሕሳይ። Please leave a message. ሕራይ ሚኪ ካሕሳይ፣ ኣየልዓልካናን። ኦኬ። ኣንታ ከሰተ፣ ብዛዕባ ሰበይቲ ኢኻ ክትዛረብ ትኸውን፣ በርታ ክትዛረብ ኢልካ። ከሰተ ሓጎስ። ኣሎ ከሰተ። መርሓባ ክሱት፣ ከመይ ኣምሲኻ? እስኪ ድምፂ ውስኽ ኣብል። ሄሎ። ሕራይ ተዛረብ፣ ተዛረብ። እንታይ ደኣ ካፌ ሰተኻ እንዲኻ? እወ፣ ቀጽል በል ሕራይ፣ ቀጽል፣ ቀጽል። ሕራይ፣ ብቐዳምነት ኩሎም የሕዋት ሰላም እናበልኩ፣ ቀጺለ፣ ኣነ ንዓኻ ነቐፌታ ኣላትኒ። ግርም። ኣብየት፣ ናይ ደሓን ግበሮ። ኣታ ክንደይ ትሓስሙታ። ናይ ደሓን ግበሮ። እኳ ርእይቶ ከይትብል ጅምር ስታ ብነቐፌታ። እይ። ነቐፌታ እዩ፣ ነቐፌታ እዩ። ሕጂ ሕራይ፣ ቀጽል። እታ ነቐፌታ ናተይ፣ ኣብዚ መደብና፣ መደብ ደቂ ሓደ ልቢ፣ ኣብዚኣ ናትካ መደብ፣ ኣብቲ ርእይቶ ሰብ ኣብ ዝህበሉ ወይ ኣብ መግለጺ ኣብ ንህበሉ ግዜ፣ ብቐዳማይ ትንክፍ ኣቢለያ፣ ግን ስለ ዘይዓገብኩላ ብዓይኒ ነቐፌታ እውን ኮንዶኾን ተተኣረመላ፣ ትጸቕጠላ ኢለ ኣነ ዝነቕፈካ ዘለኹ። ሕጂ፣ ኣብዚኣ ናይ ሰብ ኣብ መግለጺ ወይ ኣብ ትንታነ ክህብ ከሎ፣ እቲ ኣርእስቲ ሓደ ተምጽዎ፣ ምስቲ ዝመጽእ ዘሎ ኣርእስቲ ኣመዛዚንካ ኣክንዳ ዝርአ፣ ሰብ ኣብ መግለጺ ምስ ኣተወ፣ ቀጥታ ሄኖክ ናይ ምህዋኽ ናይ ምቕልጣፍ ባህሪ ኣለካ። እዚ ቀልዓለም ዘይብሉ እዩ። ኣነ ኩሉ ግዜ እንታይ ኮይኑ እዩ፣ ዋላ ንዝኾነ ኣሎ፣ እሕጽርዎ፣ እሕጽርዎ፣ ብተኽዎ። ሕጂ ሓደ ኣብ ምሕጻርን ምፍታኽን ኮይኑ፣ ወዲ ሰብ ኣገላልጻ ብዘገምታ ዝገልጽ ኣሎ። ገለ ኸዓ ከም ናይ ዛራ ወይ ወሓዚ ኸዓ ዛሪ ቃላት ክህልዎ ክእል ይኸውን። ኣብ ዓቕምታትና ስለ ዝድርተና እውን ከምቲ ንስኻ ትደልዮ ክኸውን ኣይክእልን እዩ፣ ክመጽእ እውን ኣይክእልን እዩ። ኦኬ። እቲ ሓደ ኣብ ግምታት ናይ ደቂ ሰባት ምእታው፣ ካልኣይ ኣብቲ ኣርእስቲ እውን ክተገናዝብ ይግባእ። ስለዚ ብጣዕሚ ዓጣውን ገራስን ዝኾነ ሃዋህ ስለ ዝህብ ኣነጽራ፣ ኣነጽራ፣ ክሱት ሕጂ ኣብቲ ርእይቶ መግለጺ ትብሉ ግዜ ትሕጽር ኢኻ። ሓንቲ እዚኣ ኣላ። እንታይ ኢልካያ? ኣይናይ ኣርእስቲ ትብላ ዘለኻ? ኣብ መግለጺ ሰብ ክገልጽ ከሎ፣ ኣብቲ ኣርእስቲ ትቡና፣ ኣብ መግለጺ፣ ርእይቶ ኣበሃህላይ እኳ እቲ ሓሳብ ማለት እዩ። ኖ፣ ተረዲእኒ ኣሎ እሱ፣ ተረዲእኒ እሱ። እንታይ ኢልካ ንብኣ ግዜ ትሕጽረልና ኣለኻ፣ ሓደ። እወ፣ ተዓጽዎ፣ ተዓጽዎ፣ ቀጥታ ከም እንታይ ትብል? እወ፣ እወ፣ ሕራይ ቻው ናይ ምባል ተኽእሎ፣ እቲ ዘረባሲ፣ ነቲ ሰብ ተዛርቦ የለኻን። ኦኬ። ሕጂ ኣነ እንታይ ትብል? ኣብዚኣ እውን ከም መልሲ ትህበላ ኢኻ። ኣነ እውን ሕጂ ኣይዓግበላን እየ፣ ክኣቱ እየ እንደገና። መልሲ ክህበካ እየ። እንታይ ኣበሃህላይ መስልካ? ግዜ ክንቁጥብ ስለ ንደሊ፣ እቲ ሰብ ከኣ ኩሉ ክባላቕሖ ገለ ዝብል መልሲ ኣሎ። ዋ፣ ጸበል ኣይኮነን እዚ። ንሕና እንታይ ተማሂርና፣ እንታይ ከ ንወስድ ዳይ እምበር፣ ጽቡቕ ገለጽቲ እንድሕር ሰባት ኣልዮም ኮይኖም፣ መሃርቲ፣ ንምንታይ ዋላ ክልተ ሰባት ተዛሪቦም፣ እቲ መድረኽ ዘይዕጾ? ንሕና ዝያዳ ክንምሃር ኢና ንደሊ እምበር፣ ከም ጸበል ኩሉ ሰብ ክባጽሖ ወይ ክጥዕሞ ዝብል መልሲ እንድሕር ኮይኑ ኣነ ኣይቅበሎን እየ። ስለዚ ኣብቲ ኣገላልጻ ሕጽሮ ኣለኻ። በዚ ኸኣ ሕጂ እውን ወሲደልካ ነይረ ኣነ ብቐዳማይ። ስለዚ በዚ ግዜ ትሕጽሮ ዘለኻ ነቲ ኣርእስትን ካልእን ዘይምምዛን ነቲ ቀጥታ ነቲ ሰብ እውን ናይ ምዕጻው ባህሪ ስለ ተርኢ ዘለኻ እዚኣ ንቐጻሊ ክትቁጠበላ ክትእረመላ ኣነ በዚኣ ይነቕፈካ። ኦኬ፣ ታንክ ዩ፣ ታንክ ዩ። ካልእ? ካልእ? ኦኬ፣ ታንክ ዩ። ሳድያ ወላ ኣለካይ? ካልእ ወላ ሓንቲ ኣነ እቲ መደብ እቲ ፕሮግራም ጽቡቕ ኣሎ። ንሕና ከምኡ ኣቲና ካልእ ማለት ወላ ከም ሓደ ሓደ ግዜ ናተይ ዝብል እውን ከምዚ ወላ ሓደ ሓደ ጽቕጥ እንዳበልካ እውን ከምዚ ሓፈሻዊ እንታይ ትብሎ ሓፈሻዊ ፍልጠት እውን ወስ እንተተብሉና እውን ዝያዳ ጽቡቕ ነይሩ። ኣብቲ መጽሓፍ ትግንጽል እንዳበልኩም ኦኬ፣ ታንክ ዩ። ንሕና እውን ቁሩብ እንተመሃርና። ሕራይ፣ እሱ ርእይቶ እዩ። ኦኬ፣ ከም ርእይቶ ሓፈሻዊ ፍልጠት ኣብ መንጎ መንጎ ተትእቶ። ኦኬ፣ ሕራይ፣ ሕራይ። ደሓር እኮ ዕድል ኣይትበንን ኢኻ እውን ደሓር ሕጂ ብታ ተዳሚሎ ኻ ፍልጠት ትብላ ኣውፂና ኣለና እንዲና። ደፍ ጉም ከምዚ ኸማይ ጉም ደበለ የለን። ካብ ክልተ ጥራይ ደትርፍ ሰብኣይ ከምዚ ኸማይ ተተዛረበ ጥራይ ኣብ ካልእኻ ተዛረበ። ሕጂ ኣብኡ ከይትኣቱ ዓርቢ እዩ እሱ ጾም እዩ። ታንክ ዩ፣ ታንክ ዩ፣ ታንክ ዩ። ሓራይ። ኦኬ። ተስፋ ሃንስ ጸጋይ። ተስፋ ሃንስ ጸጋይ። ሃሎ ተስፋ ሃንስ ጸጋይ። ኣብ መሰንጀር ሃይ በሉ ነቶም ደውል ትብሉ ኣለኹም። መርሓባ፣ ከመይ ምሳኻ ተስፋ ሃንስ? እግዚኣብሔር ይመስገን፣ ሰላም እዩ። ሰላም በለና ነዚ ኩሉ ህዝቢ። ሰላምታኻ ጣዕም ይብሉ ኣለዉ፣ ከም ትፈልጦም ፍሽኽ ፍሽኽ ይብሉ ኣለዉ ሎማዓንቲ እስከ። ያ ጽቡቕ። ኣነ ሓቢልና ኢና፣ እናፍቕ እዩ ዋላ ኣጋጣሚታት ኩሉ እወ። ኣማን ድዩ? ጽቡቕ፣ ኩሉ ሰላም እዩ። ግርም። ዘረፈን መሸላን መሸም ክሳዱ ክሳዱ ቁርጥ ቁርጥ ተበል። ኣንታ ኸማ እንዴ እውን ኸማ እንዴ ኣታ ባህሪ ኮይና ምትር ምትር ክተብሎ ኣለካ። ገለ ኣይትበል፣ ቀልጥፍ። እሞ ባህሪ ፈላለ እኮ እዩ፣ ከምዚ ብሎ ጸንሐ፣ ከሰተ ከዓ ድማ እቲ ገሊኡ ቀሰ ኢሉ ዝዛረብ፣ ገሊኡ ቅልጥፍ እንዲ ብዝኾነ እቲ ነቐፌታ እኳ የለን፣ ኣነ እኳ ነቐፌታ ዝተሓስቦ የለን፣ ግን ሓፈሻዊ እንታይ ምበልኩ ነይረ ኣነ ከም ርእይቶ፣ ሓፈሻዊ ርእይቶ፣ እዚ ዕላማ መደብ ናይ ደቂ ሓደ ልቢ ሲ ሓደ መራኸቢ ከምዚ መትኒ ናይ ደምናስ ንዓና ዘራኽበና። ሕጂ 70 ሰብ ተሊና፣ 70 ሰብ ነፍሲ ወከፍ 10 ሰብ እንድሕር ሓቢሮም ክንደይ ሰብ፣ እቶም 10 ን10 ክንደይ ይኾኑ? ብኡ ኢኻ ትሪኦ እቲ ዝርግሐ ናይቲ ሓበሬታ፣ ቅኑዕ ሓበሬታ ትቦን ክትኮኖ ዘለካን ክትከዶ ዘለካን። ሕጂ ንሕና እንታይ ኢና፣ ሓቂ ዝሓዘ ኩሉ ሻዕ ካብ ሓቂ ወፃኢ ስለ ዘይከይድ፣ እቲ ሓቂ ከዓ ኣብ ኢድና ከም ዘሎ ስለ ንኣምን ንሕና፣ ኣነ እንታይ እየ ዝብል፣ ሓፈሻዊ ርእይቶ ኣብ መደብ ጽቡቕ እዩ፣ እቲ መደብ ጽቡቕ እዩ ዝኸይድ። ኣብ ስራሕ ጌጋ ኣሎ፣ ምዕንቃፍ ኣሎ፣ ምውዳቕ ምስሳዕ ኣሎ። ከምቲ ብቐዳማይ እውን ኢልካ ኢኻ፣ ንወድቕ፣ ንስስእ፣ ንኸይድ። ተጋግየ ሰብ እንድሕር ተነቒፉ ነቐፌቱ እንድሕር ዘልዕል ኮይኑ፣ ተጋጊኻ ኢልካ፣ እወ ተጋግየ እንተ ደኣ ኢሉ፣ እዚ እንታይ እዩ? ንግሆ ንግሆ ከምዚ እንዳመንጎደ እዩ ዝሓድር ማለት እዩ። ሰብ ጌግኡ ዘይኣምን እንተኾይኑ ግን እንታይ ኣይገብርን እዩ? መደቡ ኣይቅየር፣ ንሱ ይቅየር። ሕጂ እቲ ኣካይዳ ካብ ጌጋ እንዳተምሃርካ ምኻድ፣ ኣብ ሚድያ ኮይንካ፣ ኣብ ላዕሊ ኮይንካ ሰብ ክትመርሕ ከለኻ ጌጋ ኣሎ፣ ኩሉ ግዜ ኣሎ። ኣብ ጌጋኻ ምእማን ከዓ እቲ ዝበለፀ ኣብቲ መደብ ትጥቀመሉ ኣካይዳ እዩ ማለት እዩ። ከም ሓፈሻዊ ግን ኣብዚ ዲያስፖራ ብዙሕ ግዜ ብዛዕባ ንቕሓትን ሰብ ከመይ ነቅሕ ኣለዎ ኢልና ንዛረብ ወይ ንዛረብ ኢና ኩሉ ግዜ ኩላትና። ኦረዲ ኩላትና ምሳኻ ካብኡ ስለ ዘለና ናይ ኩላትና መደብ እዩ፣ ኩላትና ንንቀፈሉ እዩ እቲ መደብ። ኣነ ግን እንታይ እየ ዝብል፣ ንሕና ኤርትራውያን ሲ፣ ሓደ ሜጀር ስዉእ ኣቦና ባባ ጋይም ንብሎ ኣብዚ ናይ እንዳ ክፍለ ሰራዊት 19 ዘላ ግጥሚ በዓል ባባ ጋይም ገለ ብሉ እዮም። ባባ ጋይም እዩ ዝበሃል፣ መራሕ ቦጦሎና እዩ ነይሩ ንዓና። እንታይ ኢሉ ባባ ጋይም ነይሩ? ፓራ ኮማንዶ ነይሩና ተዓሊም ሲ ኣብ 99 ወርሒ 1። ሕጂ ኣታ ሕጂ ኸ ተዓሊም ድዩ ክንከውን ገለ ገለ ኢልና ምሽ ኣሎ ናይ ወተሃደር ባህሪ ኣሎ፣ ከምዚ ኩሉ ግዜ ተዓሊም ድዩ ገለ ትብል ኢኻ። ጽንሑ ሓንሳብ ገለ ኢልና ቅድሚ ምስዋእ ማለት እዩ። ኤርትራዊ መንእሰይሲ ብባህሪኡ ብኣቀማምጣ ናይ ኤርትራሲ ንፍቕሪ ኣይተዓደለን። ንሕና ካብ ቀደም ኣትሒዝና ኣብ ትሕቲ መግዛእቲ ንነብር ነርና። ኲናት ከዓ ዕጫና ስለ ዝኾነ፣ እስኹም ኤርትራውያን መንእሰያት ዕጫኹም ስለ ዝኾነ ደኣ እምበር ከም ኩሉ ሰብ ፍጡራት ኢኹም ነርኩም። ስለዚ ኣብ ዕጫና ንገብሮ ነገር የለን ኢልና ነይሩ። እንታይ ስዉእ ኣቦና መጀር ባባ ጋይም። ሕጂ ኣነ እንታይ ክብል ደልየ ዝዛረብ ዘለኹ፣ ኣብዚ ወፂና ኣብ ደገ ዲያስፖራ መፂና ኤርትራውያን ከመይ ኢልና ኢና ንነብር ዘለና? እስከ ኣብቲ ማሕበራዊ ናብራ ኣብ ታሕቲ እዚ ንሕና ኤርትራውያን ኢና ኢልና እንድሕር ንምካሕ ኮይንና ከም ፕሪንሲፕል ህዝባዊ ግንባር ከም መትከል እንታይ ዝኣምን መሲልካ? ሰብ መጀመርያ ነብሱ ብቑዕ ክኸውን ኣለዎ ብል። ብቑዕ ሓደ ሰብ፣ ብቑዕ ኤርትራዊ ሰብ፣ ብቑዕ ኤርትራዊ ሰብ ንብሎ ከዓኒ ብትሽዓተ ብሄራት ዝኣምን፣ ሃገርን ሃገራውነትን ኣብ ናይ ሓባር ስራሕ ኣብ ናይ ሓባር እምነት ዝኣምን ሰብ ኤርትራዊ ሃገራዊ ተባሂሉ ይፅዋዕ። ብቑዕ ሃገራዊ ኢልና ንዛረበሉ። ብቑዕ ኤርትራዊ ሰብ ከዓ ሓደ ብቑዕ ከምኡ ሰብ የፍሪ ማለት እዩ። ኣንሕና ኤርትራውያን ግን ስደት ዕጫና ኣይኮነን፣ ምርጫና ኣይኮነን፣ መፂናዮ ኣለና። ኣብ ስደት ኤርትራውያን እንታይ ኮይኖም እዮም? እንታይ ኢና ንኸውን ዘለና? ኣብዚ ኣርእስቲ እዚ ዝሰፍሐ ግዜ ሂብካ እንተትዛረበሉ ፅቡቕ እዩ። ነንሕድሕድና ንቃተል ኣለና፣ ንሕድሕድና ንባላዕ ኣለና ከም ዓሳ። ካብ ሰብና ንላዕሊ ተሰዲድና ከፊእና ኣሎ። ነዞም ነገራት እዚኦም እስከ ኣፅሪና ብኦም እስከ ጀሚርካ እስከ ረኣዮ ዝብል ርእይቶ ኣለና። ሓፈሻዊ ርእይቶ ኣነ ካብዚ ወፃኢ ርእይቶ የብለይን። ሕራይ፣ ቴንክ ዩ፣ ኣዝየ የመስግነካ። ከም ርእይቶ እዩ ሕራይ፣ ተቐቢለ ኣለኹ። ብኻልእ መደብ ምናልባት ሓደ መዓልቲ ደሓን ክድውለልከ እየ። ብሰፊሑ ዝትንትንዎ እንድሕር ኮንኩም ከም መደብ ክነቕርቦ ኢና። የመስግነካ ተስፋሃንስ። መርሓባ፣ ብሩኽ ምሸት። ቴንክ ዩ፣ ብሩኽ ምሸት። ሕራይ፣ ሕራይ። መደበር፣ መደበር ትማዕብል፣ መደበር ትማዕብል። መደበር ትማዕብል። ሰላም መደበር። መርሓባ፣ መርሓባ። መርሓባ መደበር፣ ከመይ ኣምሲኻ? መስመር ተዓፅያቶ ኣላ መስለኒ። ዳግማይ ክንደግመሉ ኢና። ሕራይ መደበር ኣጋጣሚ ሃይበለና ዳግማይ፣ ምናልባት ቢዚ ኣለኻ መስለኒ። ኦኬ። ኣሕመድ ዑስማን፣ ኣሕመድ ዑስማን፣ ኣሕመድ ዑስማን። ሰላም ሰላም ኩሎም እቶም ትኣትዉ ዘለኹም ሕጂ። ኣሕመድ ዑስማን ከመይ ኣምሲኻ? መርሓባ መርሓባ ብጻይ ኣሕመድ። ከመይ ኣምሲኹም? ደሓን ዶ ኣምሲኹም? ሰላም እዩ፣ ሰላም ሰላም ዑስማን፣ ከመይ ኣለኻ? ጽቡቕ ጽቡቕ። ሕራይ። ሶ ሎም መዓልቲ ብዛዕባ እንታይ እያ ዘላ ነቐፌታ? ንወ ነቐፌታ፣ ነብሰ ነቐፌታ ወይ ርእይቶ። ኦኬ። መደበር ዓቕሊ ግበር ሓንሳብ። ኣነ እኮ ብዙሕ ነቐፌታ የብለይን፣ ግን ኣብ ሓደ ሓደ ምዕቃባባት ከድልየና እዩ። እታ ርእይቶ ምዕቃብ እዩ ዝቐንዲ። ኣብ ገለገለ እንኸዶ መጀመርታ ኣብ ሰዓታት ንገብሮ ቁሩብ ገደብ ናይ ሰዓታት ክህሉ ክኽእል ኣለዎ፣ ወይ ከዓ እቲ ኣርእስቲ ንዛረቦ ወይ ብሰፊሕ ክበርህ ክኽእል ኣለዎ፣ ወይ ከዓ ብመጠኑ ማለት ወይ ኣብቲ ናትካ መብርህን ወይ ኣብቲ ንሕና ንህቦ መብርህን ክሳብ ክኸውን ክኽእል ኣለዎ፣ ተመጣጠነ ክኸውን ክኽእል ኣለዎ። ምክንያቱ እቲ ከሰተ ዝብሎ ዝነበረ ኣብቲ ናይ ግዜ ሰብ ርእይትኡ ከስፍሕ ወይ ዘረብኡ ከስፍሕ ጸገም ኣይኮነን። እንታይ ደኣ ነቲ ሰብ ንስኻ እቲ ግዜ ኣሕጽርዎ ትብሎ ሲ፣ ምክንያቱ ነቲ ግዜ ንኩሉ ሰብ ንክበጽሕ እዩ ደኣ እምበር ሰብ ነፍሲ ወከፍ ነናቱ ክስታይ ኣለዎ፣ ነናቱ ከስፍሕ ወይ ነናቱ ክስታ ክገብር ይኽእል። ስለዚ እዚ ከዓ ምስቲ ዘለና ናይ ብዝሒ ህዝቢ እዩ ክብል ዝኽእል ኣብታ ናይ ከሰተ ተዛረባ። ብካልእ ግን ኣብዛ እቲ ንኸዶ ዘለና ዕላማ ጭርሖን ኣብ ምዕባለ እዩ ዘሎ። ፅቡቅ ኣሎ መደብና። እታ ሒዝናያ ዘለና መደብ ከዓ ናይ መደብ ሓደ ስዋእ መዓልቲ ሰማእታት ከዓ ብፅቡቅ ክትሰላሰልካ በዛ ኣጋጣሚ ከም ርእይቶ ክሕልፍ ይኽእል። ካልአይቲ ከዓ ምዛ መደብና ፅቡቅ ኣሎ፣ ኩሉ ኣብ ፍቅርን ስኒትን ይኣኻኽበና። ካልአይቲ ከዓ በዛ መርበብ ሓበሬታ ናይ ደቂ ሓደ ልቢ ንሓውና ወዲ ሳውራን ራሄልን ርሑስ ጋማ። ኦኬ፣ ርሑስ ጋማ። ከምቲ መጀመርታኹም ኣበባኹም የርእየኩም ይብል ይፈቱ በዛ ናይዛ መደብና ማለት እዩ። ቴንክ ዩ ኣሕመድ ዑስማን። ሳኒ ቀኒየለይ። ቴንክ ዩ። ሰምዑ ኣለዉ ኾኑ። ቴንክ ዩ። ነመስግነካ ኣሕመድ ዑስማን። ሽኩረን ሓቢቢ። ኦኬ። ሓራይ መደበር ሕጂ ይድውለልካ ኣለኹ። መደበር ትማዕብል። መደበር ኮነክሽንካ ብጣዕሚ ድኹም እዩ ዘሎ። ኣራይ፣ ኦኬ፣ ኣቲልካ ኣሎ ሕጂ። ኣሎ መደበር። መርሓባ፣ መርሓባ፣ ሰላም እዩ ሓቢቢ። ከመይ ከ ደሓን ዲኻ? ደሓና መስገን፣ ደሓና መስገን። ኣንሕና ናብዚ ኣሪዞና ዝበሃል ሓደ ካብተን ሃገራት ናይ ኣሜሪካ ኢና ንነብር። እዛ ሃገር እዚ ምናልባት እቲ መደብ ሎመዓልቲ ከም ዘሎ ነቐፌታ ናባኻ ጥራይ እዩ ኢኻ ዳሪኻዮ ዘለኻ መስለኒ። ግን ኣነ እዚ መደብካ ብሕድ ሕድ ዝበለ ግዜ እከታተሎ እየ። ኣብቲ ዝገብሮ ምክትታል ከዓ ናባኻ ዘለኒ ነቐፌታ እዚ ክብለካ ኣይክእልን ዋላ ሓንቲ። ነቲ መደብ ኣዳሊኻ ኣብቲ ምስ ህዝብኻ እንዳተዋሳእካ ዘሎ ድኽመታት ጎንታቱ እናፈተሽካ ከምቲ ቅድም ኣብ ግዜ ሰውራ ከሎ ህዝባዊ ግንባር ዝገብሮ ነበረ። ሕጂ ከዓ ንነፍሰይ ናባይ ድኽመት ዝጠቅምነት ነቐፈታ ኣቕርቡ ኢልካ ምውሓጥካ ትዕድል እቲ ሓደ ካብቲ ነቲ ሃገር ወይ ነቲ ሰውራ ዘዕርቦ ንሃገር ዘምፅኦ ኣሰራርሓ ኣብኡ ኣእቲኻ ምስራሕ ብጣዕሚ ኣድንቐካ። ምክንያቱ ዳርጋ ሓውሲ እንዳተረስዐ ዝኸይድ ዘሎ ዓይነት ባህሊ ኮይኑ እዩ። ንስኻ ሓደ ወዲ ሰብ መለክዒ ናቱ መን እዩ እንድሕር ካኒ እቲ ዝርእዮ ዘሎ ወይ ምስኡ ዘሎ ሰብ እዩ እምበር ናይ ገዛእ ርእስና መለክዒ ወይ ንገብሮ ዘለና ጌጋታት ንዓና ከም ፍጡራት ኣይረኣየናን እዩ። ከም ባህሪ ኤርትራዊ ግን ነቐፌታ ብኸመይ ንቕበሎ ንሕና? ምናልባት ከም ኣብነት ኮንካ ሎም መዓልቲ ኣቕሪብካ ነዚ ናእዳ እዩ ዝኸውን ዘሎ ንዓኻ ይትሓዘለይ ግን ምክንያቱ ንቐፍኑ ኢልካ ኢኻ ቀሪብካ ኣብቲ ግን ኣነ ብወገነይ ዝሰማማዕ ኣይኮነን። ግን ከም ኤርትራውያን ንነቐፌታ ከመይ ንርእዮ? እዞም ኩሎም ተኸታተልቲ ናይ ሓደ ወዲ ከመይ ንርእዮ ከም ኤርትራውያን? ማለት እቲ ሓደ ወዲ ሰብ ከምዚ ኢኻ ትገብር ወይ ከምዚ ወይ ከምዚ ኢኻ ክብለካ ከሎስ ብኸመይ ንርእዮ? ወይ ሓደ ወዲ ሰብ ንዓኻ ክነቕፈካ ከሎ ጽቡቕካ ስለ ዝፈቱ እምበር ሕማቕካ ስለ ዝፈቱ ይኮነ። ስለዚ ተገዲሱ ካልእ ከለዉ ተሓሚኻን ክዝንጥሩኻን ዝውዕሉ ብድሕሪኻ ምክፋእ ማለት ንዓኻ ንምክፋእ ወይ ካልእ ካልእ። ሕጂ እዚ ባህሪ እዚ ከም ኤርትራውያን ኣብቲ ግዜ ሰውራ ዝነበርናዮ ኣሰራርሓን ቅድሚ ዳርጋ 25 ዓመት ኢና ጌርና ናጽነት ካብ ንወፅኦ 26 ቀሪቡ ኣሎ። ከም ኤርትራውያን ነቐፌታ በየናይ ገጽ ንርኢ ኣለና? ሕጂ እቲ ሎም መዓልቲ ንዕኡ ከተዘክረና ኢልካ ምቕራብካ ኣነ ብጣዕሚ እየ ዘመስግን። እቲ ህዝቢ ግን ህዝቢ ከም ህዝቢ ግን ንነቐፌታ ከመይ ንሪኦ ኣለና? ነቐፌታ እንታይ ማለት እዩ? ነቐፌታ ንባዕሉ ከም ቃል ንቃሉ ሲ ነቐፌታ እንታይ ማለት እዩ? እቲ ዝነቕፈካ ኣካል እኮ ምርጫ ኣለዎ። ኣፉ ኢዱ ናብ ቅድሜኻ ኣኪቡ ብድሕሬኻ ከይዱ ንዓኻ ጸቢቑ ከካፍኣካ ወይ ከካፍኣክን ምርጫ ኣለዎ። ግን ሓደ ወዲ ሰብ ናትካ ጉድለታት ሪኡ ኣብታ ክስቶ ከም ዝገብሮ እንታይ ሓፈሻዊ ማዕዳ ከይድ ኣለኹ ማለት ኣይኮነን። እንታይ ግን ንኩላህና ርእይቶ ወይ ከም ትዕዝብቲ ኤርትራውያን ከም ኤርትራውያን ኣበይ ኣለና ኣብ መስርሕ ነቐፌታ ሃገር ዘምፅአ ኣሰራርሓ ህዝባዊ ግንባር ነቐፌታን ርእሰ ነቐፌታን ዝብል ሃገር ኣይወስድና። ሕጂ ንሕና ከም ኤርትራውያን ሕጂ ኣበይ ኣለና? ባህርና ቀይርና ዶ? መስመር ስሒትናዮ? እቲ ብረታዊ ቃልሲ ካልእ መስርሕ እዩ። ሕጂ ከም ህዝቢ ከመይ ኣለና ንነቐፌታ? ምናልባት ኣብዚ ሕጂ ብዙሕ ግዜ ክወስደልካ ኣይደልን። በዚ ኣጋጣሚ እዚ ብዓድል ንዛረብ ምኽፋት ብጣዕሚ እየ ዘመስግን። ንሕና ከዓ ብዙሕ ሓደ ምናልባት ሰብ ጌና ዘይሰምዖ ክህሉ ይኽእል ይኸውን። ኣብ ህዝቢ ኤርትራ ወይ መንእሰይ ኤርትራ ነቲ ዘሎ ሕድሪ ናይ ቴክኖሎጂ ከነሰጋግር ኣብኡ ነቲ ዘለና ኣካላት ኢና። ኣራይ፣ ኣዝያ፣ በዚ ኣጋጣሚ ርእያ ኣቢለያ ነይረ፣ ግን ስለ ዘይወዳእኽዎ ኣጋጣሚ ቢዚ ኮይነ፣ እንታይ እንታይ ዲስኣዊ ከለኻ ዕድል ተዋሂብካ ከሎ፣ እቲ ስልጠና እንታይ እንታይ ድብል፣ እቲ ትምህርቲ እንታይ ድብል ኣብኡ ከለኻ ግልጽ ኣብለሉ ነቲ መንእሰይ፣ ምኽንያቱ ክስነድ ስለ ዝኾነ ኩሉ ሰብ ይድሪኦ። እቲ ኣብ ከባቢኹም ዘሎ ወይ እቲ ግዜ ዘለዎ ምስቲ ናትኩም ዝሰማማዕ ከዓ፣ እታ ፍልጠት ተረካቢት ኣይኮነትን፣ ገንዘብ ገዚእኻ ኣይትርከብን እያ። ስለዚ ሕጂ ኣብኡ ከለኻ ብንጹር ሓበሬታ ኣመሓላሊፍካሉ ተትኸይድ ክንደይ ጽቡቕ ነይሩ መደበር። ዕድል ክበካ፣ ዕድል ክበካ። ከይብለካ ኢለ ግን ናይ ቃል ዓለም ኣዘራርባ ይትሓዘለ ግን እንታይ ኢለ ዓወል ድምፂ። ድምፂ ከይደካ ኣሎ? እወ፣ ቁሩብ ተይዓወል ወሊ። ኣብዚ ኣሪዞና ብሓፂሩ ኣነ ካብ ዩኒቨርሲቲ ከይደ ኢንጂነሪንግ ዲግሪ ኣምፂአ፣ ሕጂ ግን ናተይ ትካል ገይረ ዝሰርሕ ኣብዚ መስርሕ ከምዚ ከዓ፣ ገለገለ መንእሰያት፣ ምስ ርኢኽዎ እቲ ኩነታት ከባቢ ዘለኽዎ፣ እቲ ዘለኽዎ ሃገር፣ ፋሽን ስቴት ማለት እዩ። ዝተዓዘብክዎ ብሓፂሩ ብውሽጠይ ገለ ነገር ወቂዕኒ እዩ። መውቃዕቲ እንታይ እዩ? ኣንታ ተስፋይ፣ ፍልጠት ወይ ክእለት ሲ ኩሉ ንበይንኻ ጌርካያስ እንታይ ደኣ ዓርሰካ እዩ ዝብል ሕልናዊ ፋሽን ኣባል መኪነት ዝኾነ ከምኡ ጌርና ሓደ 8 ወርሒ ጌርና ኣለና። ሕጂ ተምሃሮ ዝኾነ ሰልጥን፣ እቲ ናቱ መልክዕ እንታይ እዩ? ኣብ ምስናዕ፣ ምስናዕ ማለት ማኒፋክቸሪንግ ነው ቋንቋ እንግሊሽ። ግን ንሓደ ሃገር ከም ሃገር ህላውነቱን ዘይህላውነቱን ዘረጋግፅ ኣብ ርእሰ ምርኮሳ ብምስናዕ እዩ ዝጅምር። ምስናዕ እንድሕር ባዕልኻ፣ ኣፅዋርካ ባዕልኻ ተፍሪ እንድሕር ኮንካ፣ ትደልዮ ጥረ ነገራት ባዕልኻ ተፍርዮ እንድሕር ኮንካ፣ ናይ ወፃኢ ኢምፖርት ዝበሃል ተሪፉ ኣብ ኤክስፖርት ተዋፊርካ ዝዳለን ሓይልን ናይ ሓደ ሃገር መሰረታዊ ዝኾነ ኣብ ምስናዕ ክዋፈር ከም ዘሎ። ሕጂ እዚ ናብቲ ባይታ ታሕቲ ኣለና፣ ኣብዚ ኢና ንነጥፍ ኢና። እዚ ምናልባት ነቲ ዘሎ ሓድሽ ወለዶ ድዩ፣ ነቲ ማእከል ዕድመ ድዩ፣ ዋላ ዝዓበየ እውን እንድሕር ድሌት ሃልይዎ፣ ሕጂ ሓደ እቲ ቀዳማይ ገፁ ናይዚ ኣየናዩ ኣብ ምስናዕ ፈለማ እቲ ክትፈትሖ ዘለካ እቲ ግብራዊ ኣብ ቴክኒካል ከይኣተካ እንተኮይኑ ብዙሕ እዩ፣ ክፋላት ዘለዎ። ግን ንሕና ሕጂ ከም ምስ ስልጣን ኣብቲ መደብ ጌርና ዘለና ሶሊድ ወርክ ዝበሃል ሶፍትዌር ኢንጂነርስ፣ ሶፍትዌር ኢንጂነሪንግ ተማሂርካ ዘፍረይዎ ፍርያት ውፅኢት እዩ። ከም ካልእ ሜካኒካል ኢንጂነር፣ ምፍራይ ካልእ ካልእ እዮም። ወይ ናይ ኤሌክትሪካል ኢንጂነር፣ ናይ ኢንጂነሪንግ ነገር፣ ገለ ዲቫይስ ዝሰርሐ ኤሌክትሪካል ኮምፖነንት ፍርያት ተውፅኦ። ሶፍትዌር ኢንጂነርስ ከዓ ነዚ ኣፍርዮሞ ሶሊድ ወርክ ዝበሃል። ሕጂ ሶሊድ ወርክ ማለት ኣብ ሃገርና እዞም ጂኦሜትራ ዝበሃሉ ነዊሕ መስመር ሒዞም፣ ወረቐት ዝተጠቕለለ ሒዞም፣ ፕሮትራክተር፣ ርሳስ፣ ቢሮ፣ ከምኡ ኣምን ሒዞም ከይዶም እቲኦም እዚ ኣቃሊቦ ንዑ ተኪእዎ እዩ ቴክኖሎጂ ኣሰራርሓ ሶሊድ ወርክ ማለት እዩ። ሕጂ እዚ እታ ቀዳመይቲ ገጽ ናይቲ ትምህርትና ዘላ ነቲ ሶሊድ ወርክ ከም ሶፍትዌር ምስ ሕብረተሰብ ኣላሊኻ ኣብ ምስኣልን ኣቑሑት ኣብ ሓንጎልካ ዘሎ ብሓፂሩ ክልሰ ሓሳብ ዘሎስ ኣብ ወረቐት ተስፍረሉ ሓደ ሜድዩም እዩ ማለት እዩ። ናብኡ ስፊርካ ካብኡ ከዓ ፕሮግራም ኣውፂእካ፣ ፕሮግራም ኣውፂእካ ካልእ ሶፍትዌር ኣሎ። ድሓር ኣብታ ትፀርብ ሓፂን መሽን ናብኣ ኢኻ ትኸይድ ማለት እዩ። ሕራይ፣ መታን ግዜ ክንቁጥብ ሰዓታት መዓልታት ኣለዎ ድዩ? ኣብኡ ከለኻ ንፅር ኣቢልካሎም ክትከይድ መታን ግዜ ክንቁጥብ። ሕራይ፣ ሄኖክ፣ ኣብዚኣ ሕጂ እንታይ እያ ዘላ? ኣብታ መደበርቲ ማዕበል ብኣ ገይሮም ከምዛ ኣብታ መደብ ኣውፂእካ ትሰርሓሉ ዘለኻ ኣብቲ ንህዝቢ ምንቕቓሕ፣ እቲ ከዓ ኣብቲ ቴክኖሎጂ ንህዝብና ኣብ ግብራዊ ዝኾነ ከነዋፍሮ ስለ ዝኾነ በታ መደበርቲ ማዕበል ትብል ብኣ እንድሕር ደው ኢሎምና ተምሃሮ ዝገብሩ ሓደ ሸት 100 ክንድምር ክኾኑ ኣለዎም። እቲ ሓሳብ ከምኡ እዩ ቀሪቡ ዘሎ። ግን ሕጂ ጥራይ ዳርጋ 20 ድዩ 21 ሰባት በፂሖም ኣለዉ ካብ ሙሉእ ዓለም ማለት እዩ። ሕጂ እታ መልእኽቲ እንታይ እያ? ብመደበር ማዕበል ከም ገይሮም ይደውሉልና፣ ናቶም ኩነታት ክንፈልጥ ኢና፣ መን እዮም፣ ስለምንታይ ክምሃርዎ ዘልዩ፣ እንታይ ዕድሚኦም ዘይኮነስ ደረጃ ትምህርቶም፣ ኣብ ምንታይ ክነጥፉ ኣለዉ፣ ኣበየናይ ሃገር ኣለዉ፣ ከምኡ ኩሉ ዝብል ሕቶታት ከም መፃረዪ ንጥቀመሉ ኣሎ። ግን እታ ከም መልእኽቲ ሄኖክ እንታይ እያ? የቐንየልና። ኣብ መደበር ማዕበል ገይሮም መሰንጀር ወይ ቴክስት ገብሩልና ወይ ይድውሉልና፣ ሽዑ ኣዘራሪብና ከዓ እቲ ጉዳይ ኣፃሪና ሽዑ ኣብ ምዝገባ ኢልና ዝጅምረሉ መዓልትን ሰዓትን ኣበየናይ ምስ ዓይነት ሰብ ዘለናን ኣበየናይ ሃገር ክመፁ ሰዓታት ንኩሉ ከመይ ይርጥዕን ናይ ስራሕ ግዜ ብምትእትኻብ ኩሉ ተራእዩ ሓደ ንኩሉ ከማእከል ዝኸውን ግዜ ፈጢርና ኣብኡ እዩ ትግምት። ሕጂ እቲ ሰዓት እዚ ዝብል መልሲ የለን። ምክንያቱ እቲ ሰብና ቅድም ከነዋህልሎ ኣለና፣ ኣበይ ይነብር፣ እዚ ኩሉ ናይ ሰዓታት እዚኡ ከመይ ይርኢኻ ክኸውን ስለ ዝኾነ። ስለዚ እታ ከም መልእኽቲ ከምዛ ዘርካያ ናባና ቅድም ክድውሉሎም፣ ምክንያቱ ምፅራይ ናይ ምፅራይ መስርሕ ስለ ዘሎ ብቐጥታ ንዝኾነ ሰብ ኣይኮናን ጀሚርና ዘለና ማለት እዩ። Thank you. ኤርትራዊ እንተኾንካ ንዝኾነ ጥራይ ደረጃ ትምህርቲ ቁሩብ ምናልባት ተዘይና ዓይነት ስራሕ ስለ ዝኾነ እንታይ መስል ማለት ኦኬ። ካልእ ምናልባት ሕቶ ርእይቶ እንተለካ እዚ ወድሓንካ ናባኻ ግን ሄኖክ ሓወይ ብጣዕሚ እየ ዘመስግነካ እቲ ዕድል ቁሩብ ምሃብካ። ካልኣይ ከዓ ንቐጥታ ናባኻ ዝበሃል የብለኝ፣ ግን ንብሙሉእ ህዝቢ ኤርትራ ወይ እዞም ዝሰምዑና ዘለዉ ኣባላት፣ ሚድያ ኣባላት፣ ኤርትራውያን ከም ኤርትራውያን ስነ ነቐፌታ ቤናይ ገጽ ኢና ንሪኣ? ከመይ ይስምዓና? ሓደ ሰብ ክነቕፈና ከሎ ኸ ጸሊእና ድዩ? እዚ ሕቶታት እዚ ኣብ ርእስና ክንሓቶ ዘለና ኮይኑ ይስምዓና። ከም ሓፈሻዊ ማዕዳ ጽሒፈዮ ኣለኹ፣ ጽሒፈዮ ኣለኹ። ክልተ ሕቶታት ኮና ድሓር ኣብ መግለጺ ክገልጾ እየ ማለት እዩ። መደበር ኣዝየ የመስግነካ ስለቲ ሃብታም ተመክሮኻ። እቶም ሰሚዖምኻ ክኾኑ እቶም ተጠቀምቲ ነቲ ጸጋ ከዓ ኩላህና ክንሳተፍ ተስፋ ገብር። ኣዝየ የመስግነካ መደበር። የቐንየልና፣ የቐንየልና። Thank you, thank you. ሕራይ ካብ ኣርእስትና ወፃኢ ንእሽተይ ዕድል ምሃበይ እንታይ እዩ? ኩሉ ግዜ ንዓና ስለ ዝኾነ እንዲ ትምህርቲ ትምህርቲ እዩ። ሰብ ቁም ነገር ዘይብላ ከማን ኣብ ፌስቡክ፣ ኣብ ቫይበር፣ ኣብ ዋትሳፕ ትውዕል ኣላ እሞ ዝያዳ ደጊምኩም ንዕኡ ክትረኽብዎ ትኽእሉ ኢኹም ንመደበር ትማዕብል። ስለዚ እንታይ ይመስል ትምህርቲ ከዓ ንምሃር፣ ምክንያቱ ትምህርቲ ጀሚሮም ከም ዘለዉ። ሕራይ ዶክተር ደሊና ኤፍሬም፣ ዶክተር ደሊና ኤፍሬም። ሃሎ ዶክተር ደሊና። ኣሎ፣ ኩሉ ከመይ ውዒልኩም? መርሓባ፣ ከመይ ውዒልኪ? ኩልኩም ሰላም በለለይ እቲኦም ኦድየንስ። ሕራይ ሰላምታ ክጥዓም። ኦኬ፣ እዚ ምንቃፍ ትብል ኣለኻ ሙሽ? እዚኣ ናተይ ነቐፌታ፣ ዋላ እቲ መብዛሕትኡ እቲ ጽቡቕ እንተኾነ ናትካ፣ መብዛሕትኡ ካብቲ ሕማቑት መብዛሕትኡ ጽቡቕ እንተኾነ፣ ከም ሰብ እንታይ ክብል ደሊ ኣነ፣ ሓንቲ እቲኣ ሰብ ኩሉ ሻዕ ትብላ ነገር ኣላ። ኣለኽን ኣለኹም፣ ከምዚ ትገብራ ኣለኽን፣ ከምዚ ትገብሩ ኣለኹም፣ እዚኣስ ደስ ኣይትብልን እያ። ኣለኹምን ኣለኽንን እውን እቲ ዝተባሃለ፣ እቲ ዝበለ ሽሙ ይጠቐስ፣ ግን ከዓ ትገደፍ። ኣለኹም ኣለኽን ግን ነቲ ሰብ ስኒ ክስታይ ማስተይቲ ተውርደሉ ውሽጡ ኣላ ይብል ኣነ። ካልኣይ ግን ንዓኻ ክብለካ ዝኽእል ከም እቲ መሓመድ እድሪስ ዓዋተ ጀማር ሰውራ ካልኣይ ኢኻ ክብል ይኽእል እየ ኣብ ኣውሮጳ። Thank you very much. Thank you. ቀኒለ ዶክተር ደሊና። Thank you. Right. Thank you. Okay. ወዲ ኣማን። ወዲ ኣማን። ሃሎ። መርሓባ ወዲ ኣማን፣ ከመይ ኣምሲኻ? ሰላም ሰላም፣ ከመይ ከ? መርሓባ መርሓባ። ሰላም በለና እስከ ኩሎም ደቂ ሓደ ልቢ። ሰላምታኻ ጥዓም። ሕራይ ወዲ ኣማነይ። ሕራይ መቸም ገለ ክንብል ኢና ኣንቢልካና ከም ዝሃልኳ። ኣንታ ጽናሕ እንዲ ዓርቢ ራኸበና ቁም ነገር ጥራሕ ተዛረብ ዶ ክንረአ እንዲና ኩሉ እወ፣ ደሓን ፋሕ እተወልኩም እንዲ ዓርቢ። ዓርቢ ክበልና፣ ዓኒ ዓርቢ ከዓ ርኢቶ ክትገብራ ሕጂ እንታይ ኣለምዲድካ? ከምዚ ክትብል ከለኻ ብጣዕሚ ሕጉስ እየ። ኩሉ ሰብ ከዓ ሕጉስ እዩ። ከመይ ዘይጋገ ሰብ ከም ዘየለ ኩላህና ንፈልጥ ኢና። ተረፍ ተኾንካ ክትጋገ ኢኻ። ኢድካን እግርኻን ክፉእን ጽቡቕን እንዳሪእኻ ተጸጊዕካ ትኾንካ ከዓኒ ተዓዛባይ ጥራሕ ኮንካ ንስኻ ኣብ ኩሉ የለኻን ማለት እዩ። ህይወት ዘሎ ሬሳ እዩ ተፀዊዑ እዩ። ሕጂ ንስኻ ሓንቲ ያላታ ነቂፋታ ናትካ ዝነቕፈካ፣ ከምዚ ሕጂ ክንመሃሃር ኢና ምስልን ኩላና ፍላጣት ኣይኮናን። ካባይ ጀሚርካ ኣነ ምስቶም ዘይፈልጡ ሰባት ክመሃር ዝገብር ሰብ እየ ኣነ። ከምዚ ግዜ ሕጂ ናትካ ብዘይገድስ ብዝኾነ ኩላህና ንስራሕ ንገለ ከዓ ቀጥታ ኣብ ሰዓትካ ዘይኣትኻ ዘይኮነስ ዋላ ፍርቂ ሰዓት ትኹን ግዜ ክንቁጥብ ትብል። ሕጂ ንኣብነት ሓደ ካባይ ዝፈልጥ ሰብ ኩሎም ካባይ ይፈልጡ እዮም። ክመሃር እንከለኹ ኣነ ሓደ ኣገዳስን መሃርን ክዛረብ እንተኮይኑ ግዜ ካሕበል ኣነ ብወገነይ ከም ወዲ ኣማን ኣይምልከተንን እዩ ማለት እዩ። እንታይ ደኣ እቲ ዝቆስሞ ምቕሳም ጥራይ እዩ። ኣርዓዶም ክዛረብ ከሎ ብቑዕን መሃር እንተ ደኣ ኮይኑ ግዜ ዝበሃል ግዜ ክንቁጥብ መን ይጠቕሽዎ ነይሩ? ከምዚ ማይ ጨሎት ወይ ማይ ዝጋመጥ ኣይኮነን። እዚ ሓደ ዝምልከቶ ኣካል ሓደ ናይ ስታይ ዝብለ ሕጂ ዋታ ማይክ ዋላ እውን ብክልተ ሰብ ትወዳእ ይብል ኣነ ብወገነይ ማለት እዩ። መሃርን እዚ ኣዘንታውን እንተ ደኣ ኮይኑ ግዜ ክንቁጥብ ሕጂ ትጥቀመላ ኩሉ ግዜ። ግዜ ሕጂ ናትካ ዘይኮነ ኣብቲ ምስ ኣተኻ ኣብታ ላይፍ ምስ ኣተኻ ግን ግዜ ምቁጣብ ዘይምቁጣብ ኣይኮነን። ግዜ ክንቁጥብ ንኩሉ ከምዚ ድሕሪኡ ከዓ ከምዚ ብዙሕ ጓሓፍ ዝተዛረበ የድልየናኒ። 10 ጓሓፋት ተዛሪብና ምስ ከምዚ ከማይ ኣቢልካ ዋላ ሓንቲ ክልተ ክስታይ ተዛሪቦም ሕጂ ደው ከብለካ ሕጂ ንምንታይ ኢና ሕጂ ምናልባት እዛ ትዛረባ ዘለኻ እስከ ሰተ ተዛሪብዋ እዩ። ንምንታይ ምድጋም ኣድለየ? ሕጂ ነቲ ሰብ ካልእ ክንሰምዓሉ ካልእ ንደልየሉ እዚኣ ሕጂ ትም ኢለ እንድሕር ሰሚዐካ 10 ደቂቕ ተወዲእና ሕጂ ከሲርና ዶ ከሲብና? እዚኣ ፅሒፈ ኣለኹ። ከሰተ ተዛሪብዋ ኣሎ። ሕጂ ንምንታይ እያ እዚኣ እንድሕር ከሰተ ተዛሪብዋ ኣብታ ናይ ከሰተ ብፅሞና ክንሰምዓ ነይርና እታ መልሲ። ሓራይ ቀፅል። ብትኽክል ብለካ ወላ እዚ መወዳእታ ሰሚዐ ብዛዕባ እንታይ ኣነ እታ ግዜ ጥራሕ ሕጂ ኣነ እኮ ዋላ ሓንቲ ካልእ የለን። ኣብ መወዳእታ ከሰተ ዲመኒ ከሰተ መልኩኻ መን ጠቕሽዋ መወዳእታ ሰሚዐ ግዜ ክንቁጥብ ኢና ኣይትምልከትን እያ። ብዛዕባ ካልእ ግን ሰብ እንታይ ጎዲልኒ ክትብል እንከለኻ እንታይ ጌጋ ኣለኒ ክትብል ከለኻ እዚ ብቑዕ እዩ፣ ቅቡል እዩ፣ ንቐፅል ንኺድ። በዚ ኣጋጣሚ እዚ ከዓኒ ነዚ መዓልቲ ልደትና ወይ ዕለተ ልደትና የኽብሮ ዝኽእል 24 ጉንበት መበል 27 ዓመት ዮሃና ንመላእ ህዝቢ ኤርትራ እንዳበልኩ እየ። Thank you. Thank you. ርሑስ በዓልን Thank you. 24 ጉንበትን ይግበረልና እንዳልኩ ኣብዚ ዝተዛባጭ እናመስለኩ እየ ማለት እዩ። Thank you. Thank you. ኣዝየ የመስግነካ ብጻይ፣ ወዲ ኣማን። Thank you. ኣራይ። ደብሽ። መርሓባ ደብሻ። ከመይ ምሲኹም? ከም ኩሎም ደቂ ኤረይ እሞ ድሓር ሰሚተልካ ነይረ ካልኣይ ግዜ ሕጂ ስራሕ ኣለኒ፣ ሰብ ኣለኒ፣ እንታይ ክልክላ ክፍለጠካ ሓበሬታ ክዛረብ ኣይክእልን። ቅድም ኢለ ግዜ ነይረ፣ ሕጂ እንደታ ዘሎ ክምለስ እየ፣ ክምለስ እየ ፅንሕ ኢለ። ኦኬ፣ ሕራይ፣ ሕራይ፣ ሕራይ። Thank you, thank you. ንኻልእ ዕድል የቐንየለይ። Thank you. ኦኬ፣ ከምኡ ኢሉ ፅሒፉ። ኦኬ። ኦኬ። ሕራይ ወልደ ሚካኤል ወልዳት። መርሓባ፣ መርሓባ ወልዳት፣ ከመይ ኣምሲኻ? ደሓን ዶ? ከመይ? ናይ ብሓቂ ጽቡቕ መደብ ሄኖክ ሓወይ። Thank you, thank you, thank you ወልዳት። Thank you. ናይ ብሓቂ ኩሉ ጌጋ መፋጥርትና ስለ ዝኾነ እንታይ ተጋግየ፣ እንታይ ክጽቡቕ ኣለኹ ኢልካ መደብ ምስራዕካ ናይ ብሓቂ ጽቡቕ። Thank you. ዘይመስለኩም ክሓልፍ ኣይደልን። Thank you ወልዳት፣ thank you. ሕቶን ርእይቶን እየን ዘለዋኒ ሄኖካ። እታ ሕቶ እንድሕር ኮይና፣ እታ ሕቶስ ኣብዚ ላይፍ ኣነ ዝከታተሎ፣ እዘን ክልተ ካልእ ክህልዋ ይኽእላ እየን። ኣብ ክልተ ዝከታተል ኣነ፣ እተን ክልተ ግን ነንሕድሕድካ ዘይምስምማዕ ኣሎ። ስለምንታይ? ኣብታ ርእይቶ ከዓ፣ ኣብዚ ላይፍ ሄኖክ ክኣቱ ከሎስ ግላዊ ሰላምታ ይበዝሕ። ኣብ ክንዲ መደብ ኣቲና ንዘራረብሲ ግላዊ ሰላምታ ይበዝሕ። እታ ርእይቶ ከዓ ስለምንታይ? ናይ እዚኦም ነቐፌታ ነቶም ኦዲየንስ ኢኻ ትነቕፎም ዘለኻ። እወ፣ ንዕኦም ነዞም ደቂ ሓደ ልቢ ስለምንታይ ኣብቲ መደብ ኣቲና ኣብ ክንዲ ይህን ምሂን ንበሃሃል ቁሩብ ግላዊ ስለምንታይ ንገብሮ? ዕላል ይበዝሕ። ኦኬ። እዚአን እየን ሄኖክ ሓወይ። እስከ እታ ሓንቲ እንታይ እያ ኣብርሃለይ፣ እታ ሓንቲ ኣብርሃለይ። እስከ እታ ሓንቲ እንታይ ኢልካኒ ኣብ መንጎ እንታይ? እታ ሕቶ ስለምንታይ ኣብዘን ላይፍ ዘመሓላልፉ መደባት ክልተ ድማ ዝከታተል ኣነ፣ ኣብተን ክልተ ግን ዘይምቅዳው ስለምንታይ፣ ቁሩብ ኣነስ ዘይዓገበለይ ዘሎስ ዘይምቅዳው ኣሎ ስለምንታይ? ኣብዞም ከተመሓላልፉ። ኦኬ፣ መደብ፣ ኦኬ። እዚአን እየን። ኦኬ፣ ታንክ ዩ። ሄኖክ ሓወይ፣ የቐንየለይ ስለቲ ዕድል ዝሃብካኒ። ኦኬ፣ ታንክ ዩ። መርሓባ። ኦኬ። ሓራይ። ስማዕ ይረአ ኣሎ። ሓራይ። ኦኬ። ሕራይ ሃይ በሉኒ። ምኽንያቱ እቶም ሃይ ዝበልኩም እዚኦም ኢኹም። እቲ ግዜ ክንጥቀመሉ ከዓ ሃይ እንተበልኩም ተመራፂ ይኸውን። ምኽንያቱ ዳሕራይ ኣስፊሕና መታን ክንገልፆ ማለት እዩ። ሕጂ ቅድም ንዓኹም ትዕድል ክህበኩም። ኦኬ። ሃይ በሉኒ። የለኹምን? ዋላ ዋላ ኣታታይ ወሪድኩም። ኦኬ። ታሪክ መሳሪ እሙን እዩ መንእሰይ ድሞ ዓባይ ኣብ ርሱን ዓውደ ኲናት ኣንጻር ኩሉ ሓቂ ኢልና ብፍጹም ክንፈልጥ ማሪኹ እዛ ህዝቦም ሃገሮም መስዋዕቲ ዝኾኑ ደቂ ኣየር ኪደነይ ግዜ ብእዋኑ ኮኖ ጌና ወርማት ሙሉእ ሓይሉ ኣብ ግዜ ማለት ናይ ታሪክ ተያሪ ማዕባሊ ኣብ ምህናፅ ሃገር ኲናት እንተኾኑ ኣብ ሞት ላይ ኤደን ተባሂሉ ምሳሌ ኣብ ቦታ ሃገርካ ክዝመት ዓይንካ ካብ ምዕሞት ግን ካብ ዝጥሕለካ ምንባር ኣባርነት ኩሉ ድሕሪ ሃገር እዩ ዳዓኣቲካ ዘይፈቲኻ። ሕራይ ኣዚና ነመስግኖ። ኦኬ፣ የለኹምን ስቲል ሕጂ እውን ግዜ ከዓ 10 ኮይኑ፣ ስለዚ ኣነ መግለፂ ክጅምር እየ ማለት እዩ። ምክንያቱ እቲ ግዜ እንተኸይዱ ገይዱ እንድዩ። ቀዳማይ ክፋል ካልኣይ ክፋል ዝበሃል ኣሎ የለን። ኣብ ነቐፌታ ነብሰ ነቐፌታ ርእይቶ። ሕራይ በዓር ካብቲ ርእይቶን ወይ ከዓ ነቐፌታን ካብቲ ናይ መጀመርያ ናይ ከሰተ ሓጎስ ርእይቶ ክንህብ ከለና ወይ ከዓ መግለፂ ክንህብ ከለና ግዜ ኣዚኻ ትሕፅረና ትህውኸና ኢኻ። ስለዚ እቲ ንህቦ ሓሳብ ከይወዳእና ከለና ትዓፅወና ኣለኻ። ስለዚ ኣብዚ ገለ መፍትሒ ክትገብረሉ ብትሕትና ንለዋወበካ እያ ትብል። ራይ ፅቡቕ፣ እዚ ኣነ ይርዳእኒ ይብለኩም እየ እውን ባዕለይ። ግዜ ክንቁጥብሲ ኣሕፅር ኣሕፅር ኣብልዎ ይብል እየ ኣነ። ሕጂ ምናልባት እንታይ ክብል እየ፣ ከም ናተይ ርድኢት ጌጋ ከም ዘለኒ ይኣምን እንድየ፣ ግን እንታይ ኮይኑ እንተተጥዕምተን ንገብር። ሕጂ ንሓደ ዕዱም እንድሕር ኣምፂኻዮ፣ እቲ ዕዱም ሙሉእ ግዜኻ ትህቦ ኢኻ ካብቲ ደለኻዮ። ምክንያቱ እቲ ካልእ ሰብ ግን ብድሕሪት ክንደይ ሃብታም ተመክሮ ኣለዎም፣ ክንረኽቦም ንደሊ፣ ክንፍትሾም ንደሊ፣ ሃይ ክብሉና እሞ ገለ ነገር ዕድል ክንቦም። ሓደ ጥራሕ እንድሕር ሒዝዎም ሲ፣ ሓንቲ እንድሕር ሒዛቶም ስያ፣ እሞ ከዓ እቲ ምግላፅ ሕጂ ሓደ ሓደ ግዜ ከም ሰብ ኣነ ክሪኦ ከለኹ፣ ኣብቲ ኣገላልፃ እንድሕር ማራ ነዊሑ ካባይ ጀሚርኩም ማለት እዩ፣ ዓቕሊ የብልናን ብዙሕ። ካባይ ጀሚርኩም ምናልባት ናይ በይነይ ክኸውን ይኽእል፣ ግን ሕፅር ኢሉ እሞ ገላፂ ክኸውን ከም ሓሳብ ግጥሚ እንተትኸውን ዝብል ርድኢት ኣለኒ እምበር ይህውኸኩም ከም ዘለኹ ይርዳእኒ። ምናልባት ግን መፍትሒ ክገብረሉ ወይ ከመሓይሾ ተስፋ ክገብር ክፍትን እየ ማለት እዩ። ስለዚ ተቐቢለ ኣለኹ ነቐፌታ ይብጻ ከሰተ ሕራይ። ኣሕመድ ከዓ ኣብ ሰዓታት ሲ ገደብ ትገብረልና፣ ከምቲ ናይ ከሰተይ ማለት እዩ፣ ገደብ እንተ ትገብረልና ወይ ክንድዚ ደቂቕ ወይ ክንድዚ ተትብለና ወይ እውን ኣብ ኣጀማምራ ኣይኮነትን መስለኒ ከመይ እያ ትብል። ካልኣይቲ ኣብዚ ጀሚርና ዘለና ናይ ስድራ ሰማእታት ማዕኸን ከዓ ኩሉ ግዜ ብዕቱብነት ሒዝና ኣብ መዓልኡ ክነብፅሖ እያ ትብል ከም ርእይቶ እያ ማለት እዩ። ሕራይ። ናይ መደበር ከዓ እንታይ ኢሉ መደበር፣ ነቐፌታ ንሕና ኤርትራውያን ከመይ ንሪኦ? ነቐፌታ ኸ እንታይ ማለት እዩ? ጀነራል እያ እዚኣ ሕቶ ሓቲትና ዘሎ ሕጂ። ኣዝየን ኣገደስቲ ኸ። ነቐፌታ እንታይ ማለት እዩ? ንመጀመርያ ነቐፌታ ማለት ኣነ ብናተይ ክርድኦ ከለኹ መስሓል ማለት እዩ። ዝነቕፈካ ሰብ ኣይጸልኣካን። ሓራዲኻ ጥራይ ደይነቕፈካ፣ ድንእደካ። ከምዞም ናይ ጎረቤትና ማሕበር ለማኖ ትግራይ ፈለስቲ ዑና ጉዶ ዝበሃሉ ኣለዉ። ክቐትሉኻ እንዳመፁ ስጠጥዑም ይዛረቡኻ። ከጥፍኡኻ እንዳመፁ ስጠጥዑም ይዛረቡኻ። ጠፊእኻ ከለኻ ኤክሰለንት ይብሉኻ። ኣብሶሉትሊ ራይት ይብሉኻ ጠፊእኻ ከለኻ። እዚኦም እቶም ቀንዲ ኣዝዮም መርዛማት ኣትማን ዝበሃሉ እዚኣቶም እዮም። እምበር ክነቕፈካ ዝደሊ ሰብ፣ ዝኹሪ ሰብ ተሎ ዓሻ ጥራይ። ነቐፌታ መስሓል እዩ። ኣቦኻን ኣዴኻን ከመይ እንዳገበሩ ዕብዮምካ ንዕኡ ዘክር። ተጋጊኻ ከምዚ ግበር፣ ከምዚ ተዝግበር ክትረም ኢኻ፣ ክትቅፃዕ ኢኻ። እዚ እንታይ እዩ? መስሓል። ከም ሄኖክ የተግብሮ ዶ ኣየተግብሮን ኢኻ ትብሉኒ ትኾኑ፣ ግን ብነቐፌታ ግን ሕቡን እዩ። ኣነ ብነቕፈኒ ሰብ ትደድልየኒ ኩሉ ወስድ እየ። ዋላ ሓሳው ሰራቂ ኸ ሓሳው ሰራቂ ኢልካዮ፣ እቲ ሰራቂ ሓሳው ተኮይኑ ብውሽጡ ዋላ ብኣፉ ይረታዕ ብውሽጡ ስምዖ እዩ፣ ኣይምሰልኩም። ስለዚ ነቐፌታ ኣዝዩ ኣዝዩ ናይ ወዲ ሰብ መስሓል እዩ። ነፍሲ ወከፍና ግን ንጥቀመሉ ዶ? ዋላ ሓደ ንነቐፌታ ዝጥቀመሉ ዳርጋ የለን ክንብል ንኽእል ኢና። ስለምንታይ እንተልካ፣ እንተ ነቒፍካዮስ ይኹሪ፣ እንተ ነቒፍካዮስ ይኹሪ። ስለዚ ሕጂ እንታይ ነቐፌታ እንታይ ምዃኑ ትርጉሙ ኣይፈለጥናየን ኣለና ማለት እዩ። ነቐፌታ እንተዘይህሉ ስድራ ቤት ክዕብዩኻ ከለዉ ዋላ ሓዊ እንዳቀፀልካ ትም ኢሎም ምርኣዩኻ፣ ሰብ እንዳቀተልካ ትም ኢሎም ምርኣዩኻ፣ ስነ ስርዓት ዘይብልካ ምዓባኻ። ስለዚ እንታይ እዩ ነቐፌታ ማለት? ቀይዲ ንስኻ ክትኮኖ ትደሊ ኣርኣያ ናይ ፅቡቕ ድሌት ናትካ እዩ። ነቐፌታ ዝንቕፈካን ዝምዕደካን ሰብ። ሎሚ ግን እንታይ ኮይኑ በንጻሩ ክቐትለካ እናመፀ ከሎ ጅግና ንፉዕ፣ ጅግና ንፉዕ ድብለካ ትፈቱ ዘመን ኮይኑ። ኣነ ካብዞም ፈተውተይ ኩሉ ግዜ ጥንቁቕ እየ። ጸላእተይ ስኡይ እንዳበሉ ስለ ዝመፁ ደሓን እዮም፣ ኣብኡ ከለኹ ድልው እየ። ግን እዚኦም ልክዕ ክንጥቀመሎም ኣዎንታውያን እዮም፣ ክንምገቦም ክንሰትዮም ይግባኣና ዝብል ርድኢት ኣለኒ። ነቐፌታ፣ ነብሰ ነቐፌታ ንኩላህና። ኣደይ ዓለመይስ ከምዝን ከምዝን ኣለካ እንድሕር ኢለዮ ክቕበሎ ኣለዎ። ምክንያቱ ኣነ ናተይ ርድኢት እሱ ኳ ሕጂ ዋላ ብኣፉ ኣይቀበልን፣ ብውሽጡ ግን ታሱ ኣነ ድብሎ ዘለኹ እንተኮይኑ ትስምዖ እያ፣ ትስምዖ እያ ብውሽጡ። ዋላ ንሓደ ሰራቂ ሰራቂ ኢልካ ኣይቅበሎን ብኣፉ፣ ግን ብውሽጡ ግን ትሃርሞ እያ። ርኢኒ እኳ እዩ ሰራቂ ዝብለኒ ዘሎ፣ ስለዚ እዛ ስርቂ ከመሓይሽ ኣለኒ እዩ ዝብል። ሓሳዊ ኢኻ እንተ ኢልካዮ ንሓደ ሰብ ሓሳዊ ምዃኑ ኣይእመን እንዳ እምበር ብውሽጡ ስምዖ እዩ። ስለዚ ነቐፌታ ብምንታይ ንሪኦ ከምዚ ዝብለና ዘሎ ብጻይ መደበር ኣዚና ነመስግኖ። ኣዝዩ ኣገዳሲ ኸ እዩ። ነቐፌታ ማለት መስሓል ወይ ከዓ መሕፀቢ ገበንካ እዩ። እንድሕር ዘይትንቀፍ ኮንካ ስቕ ኢልካ ከም ናይ ፈረስ ክትከይድ ኢኻ። እታ ልጓም ከዓ የላን ማለት እዩ። ልጓም እንተዘይብሉ ፈረስ ከዓ ኣብ ዕንጨቲ እትወካ፣ ኣብ ገደል እጥፈካ። ስለዚ ልጓም ናይ ወዲ ሰብ ነቐፌታ ምዃኑ ኩላህና ነፍሲ ወከፍና ክንርድኦ ግዴታናን ሓላፍነትናን ኮይኑ ዝብል ርድኢት ኣለኒ። ብወገን ናተይን ግን ብነቕፈኒ መስሓል ናተይን ናተይ ልጓምን ምዃኑ እየ ዝፈልጥ እሞ ንኩላህና ከዓ ክንጥቀመሉ በዚ ኣጋጣሚ መልእኽቲ ከመሓላልፈቶ ኣዚና ነመስግኖ ንምጻይ መደበር ማለት እዩ። ሕራይ ዶክተር ደሊና፣ ንምንታይ ኢኻ ኣለኹም ኣለኽን ትብለና? እዚ ንዓና ንምንታይ ኢኻ ከምኡ ትብለና ዝብል ኣገዳሲ ሕቶ እያ ሓቲታ። ሓቂ እያ። ተደጋጋሚ ኣነ ከምኡ እብል እየ። ኣለኹም ኣለኽን፣ ኣለኹም ኣለኽን። ሕጂ ሰራቂ ሰራቂ እንተ ኢልካዮ ኣይፍለጦን እዩ፣ ዘይኮነ ብውሽጡ ፍለጦ እዩ፣ ብኣፉ ግን ኣይርትዓካን እዩ። ከምዛ ገጢመ ክብሎ ዝጸናሕኩ ኣለኹም እንተ ኢለ ከም ደለዉ ነቶም ደለዉ እየ ኣነ ነፍሲ ወከፍ ክፍለጦ ደሎ። በዓል ጥዑይ ተግባር ክስከፎ ይብሉ። ኣነ ማመት ኣለኹም እንተ ኢለስ ማመት ካብ ስራሓ ንገዛ እንታይ ዝሰክፍ ኣለዋ? እንታይ ደሰክፍ ኣለዋ? እንታይ ደሰክፍ ኣለዋ? ዓደይ ዓለም ኣብ ኩሉ ነገር ስለ ንዕዘብ ኢና ከዓ ከምኡ ንብል ዘለና። ኣለኹም ኣለኻ ኣስቕልና ንጥንቆል ኣይኮና። ንኣብነት ሓንቲ ንእሽተይ ከምፅኣልኩም ኣብ መንጎይን ኣብ መንጎ ብፀይቲ ስሙት ናቕፋ ኣብ ኮሜንት ደይ ምርድዳእ ተራእዩ። ኣብ ኮሜንት እታ ኮሜንቲ ፀርፊ ኣይኮነትን፣ ክደግመልኩም እየ ሕጂ፣ ፀርፊ ኣይኮነትን። እዛ ሰብ እዚኣ ሓንቲ ጅግና ዋዕሮ ምዃና ፈልጣ፣ ካብ ስድራኣ ናታ ፈልጥ ኣነ። ጓልቶም ጆጋን እያ። ኣብ ሓደ ኮሜንት ግን ኣብ ዘይናታ ጣልቃ ክትኣቱ ርእያ። ከምኡ ኣይፅበያ ነዛ ጅግና እዚኣ። ኣብ ደይ ፀሓለኸ ካብ ተኹሲ እታ ደስኸፍአት ኣስካሕካሒት እንድያ። ብታንኪ ናይ ሽዕብ ክትቅጥቀጢ ወይ ክትርገፂ ይመርፀልኪ ኢለ። ኣብ ከምኡ ከይትኣትዊ ኢድኪ ኣክቢ ኢለ እያ። ኢድኪ ኣክቢ። ኣብ ከምኡ ክትኣቱ ይብላ። ንኣብነት ክቡር ፕሬዚደንት ኢሳያስ ኣፈወርቂ ኣሳይለም ካብ ንኢትዮጵያ ዝህብ ብሂወቱ ከለኹ መውት ብታንኪ ክርገፅ ይመርፅ ኣነ። ጅግና ጅግንነቱ ክዕቀብ ደኣ እምበር ኣብ ለወስቱ ቢሕቕ ኢዱ ክህብ ኣነ ኣይፈቅድን እየ። እዚኣ ፀርፊ ኣይኮነትን። ነቲ ተኽብሮን ትፈትዎን ሰብ ኣብ ከምኡ ካብ ድቋማጣዕ ሞት ትምነየሉ ኢኻ፣ ዋላ ነቦኻ ነዴኻ ኣብ ደይድሊ ካብ ድቋማጣዕ፣ ዋላ ንወድኻ ዋላ ንሓውኻ ሞት እኮ ሰታር እዩ ትብል ኢኻ። እቲ ዝኸፍአ ናይ ሽዕብ ኣስካሕካሒ እወ እዛ ሰብ እዚኣ ኣብ ከምኡ ካብ ትቋማጣዕ ከምኡ ይምነየላ ኣነ። ኣነ እውን ካብ ንወያነ ካብ ዝኸይድ ብክሳደይ ክሕረድ ኣለኒ ዝብል ርድኢት ኣለኒ። እዚ ሕጂ ፀርፊ ይኮነ። ማዕረ ክንደይ ነቲ ተኽብሮ ሰብ ኣብ ዘየድለ ክቋማጣዕ ስለ ዘይትደልዮ ኣነ ይነቕፋ እየ ዘለኹ፣ ኣይፀረፍኳ። ኣብ ከምኡ ኣይትእተው። እቶም ፈለስቲ ዕናጉዶ ግን እቶም ኣለኹም ኣለኽን ንብሎም ኣነ ሕጂ ሪኢኹም ዶ? ብጋንታ እዮም ዝመፁ እቶም ኣውራጃውያን እኩባት ማሕበር ወኻሩ ኣብ ዘይምልከቶም ሕጂ እንታይ ይገብሩ? ሻሂ ብቐጠፍ ዘረባ ከዓ ብሸጠፍ ይምገቡ። ከም ፀርፊ ገይሮም ብታንኪ ተረገፀ ኢልኪ፣ ብታንኪ ተረገፀ ኢሉ ረጊምኪ፣ ብታንኪ ተረገፀ ኢልኪ። ካባይ ንላዕሊ እንተተኽብርዋ እንተትፈትዋ ንዕኦም መሓሾም። ኣነ እየ እንደኽብራ ግን ካብኦም ንላዕሊ ትፈትዋ ኣነ ከዓ እፈልጣ። ናይ መትከል ብፀይተያ ሓያል ዋዕሮ እያ። ስለዚ ብታንኪ ሽዕብ ኣሕ፣ ብታንኪ ሽዕብ ኣሕ፣ ብታንኪ ሽዕብ። ኣነ እቲ ዝገርመኩም ባንዴራና እንዳነደደ ሰማዕታትና ሸፋቱ ኢሎም እናተፀርፉ ተጋደልትና ንተጋዳላይ ህዝባዊ ግንባር ዘይኮነስ እቲ ተጋዳላይ ህዝባዊ ግንባር ዝበሃል ንእስያስ ኢሉ ከም ዝተጋደለ ከም ዝሰንከለ ኢሎም ብማሕበር ለማኖ ስለዚ ንማሕበር ለማኖ ዝፀረፈ ሰብ ኣለና። እዞም ኤሪትራውያን ንበሃል ዘለና ኩላህና ኣብ ቀምሽ ኣዴና ተሓቢእና ዝነበርና ኢና ንዝከረኒ። ኩላህና ካባይ ጀሚርኩም ወኻሩ ለቕለቕቲ ብልማኖን ትካቦን ስምካ ሓቢእኻ ናይ ብርዒ ስም ተጠቒምካ ተጋደልትና እንዳተፀርፉ ሰማዕታትና እንዳተፀርፉ እዚ ኩሉ እዚ ኣብ ኣንደርግራውንድ ቀምሽ ናይ ኣዴኻ ተሓቢእኻ ኣነ ኤሪትራዊ እየ ዘይበልካ ፀሓይ ምስ በረቐ ሕጂ ሕሉፍ ኤርትራዊ ክትከውን ኣበየላ ገበን ኢልካ ክትነቅስ ከይደቀስካ ትሓድር። እንታይ እዩ ኣለኹም ዝብል ሕጂ ነዞም ከምዚኦም ወገናውያን፣ ነዞም ከምዚኦም ኣውራጃውያን፣ ነዞም ከምዚኦም ዓሌታውያን። ኣነ ክጋገ ባህሪ እዩ። ሄኖክ ትጋገ ኣለኻ እዩ ክብለኒ ዘሎ እቲ ኤሪትራዊ ዝበሃል። ነዛ ብድሕረይ ዘላ ባንዴራ ክብርቲ እንዳነደደት ግን እዚኣቶም ከም ኤሪትራውያን ምንነቶም ኣይፈልጥዎን እዮም። ኩሎም እቶም ትፅሕፉ እስቲ ስጋ ዓጂ ኸማን ምንነቶም ኣይፍለጡን እዮም። ገጾም ሓቢኦም እዮም ዝፃረፉ። ሕጂ ኣብ ከምዚ ደጣቕዑ ብጉሩብ፣ ኣብ ከምዚ ደጣቕዓ ብጉሩብ ናይ በለካን ለኽዓካን ጉዳዮም ገዲፎም ኣብ ኮሜንቲ ናይ ደቂ ሰባት ሙሉእ መዓልቲ ከጣቕዑን ከጣቕዑን ከጣቑሳን ዝውዕላ ዝውዕሉ ነዚኦም ኩሉ ግዜ ብናተይ ምስትውዓልን ብናተይ ኣሰራርሓን ስለ ዝርኢ ስለ ዝረክብ ኣለኹም ኣለኸ ንብል ንዕኦም እየ ግን ነቶም ገበነኛታት ስኽፍ ክብለኩም የብሉ። ኣነ ንገበነኛ ደኣ እምበር ገበነኛ ስምዖ እዩ። ከምቲ ዓንተ ወይ ዝበልኩኹም ንሓደ ሰራቂ ሰራቂ በሎ ኣይቀበላ፣ ግን ሰራቂ ኢልካዮ ግን ብውሽጢ ግን ትስምዖ እያ። ነቶም ከምኡ ዝገብሩ ዘለዉ ኣስማት እናቀያየሩ ዝጥቀሙ ዘለዉ ኣብ ነንሕድሕድና ሓዊ ከሳውሩ ከይደቀሱ ዝውዕላን ዝውዕሉን ዘለዉ ንዕኦም ደኣ እምበር ንኩሉ ህዝቢ ኤሪትራ ኣይኮንኩን ኣነ። እቲ ቁኑዕ ቁኑዕ እዩ፣ እቲ ፅፉፍ ከዓ ፅፉፍ እዩ፣ ስኽፍ ክብለኩም የብሉ። ስለዚ ካብዚ ተበጊሰ ኣነ ኣለኹም ኣለኽን ድብል እሞ ነቶም ዘለውን ዘለኽን ደኣ እምበር ንኩሉ ህዝቢ ኤርትራ ኣልማማ ኣይኮንኩን ከምኡ ድብል ኣነ። ነቶም ሰብ ገበን ኣብ ገበን ተቋማጢዖም ዘለዉ፣ ኣብ ኣውራጃ ተቋማጢዖም ዘለዉ፣ ኣብ ወገነይ ወገንካ ተቋማጢዖም ዘለዉ፣ በዚ ሕማም ቫይረስ ተለኺፎም ዘለዉ ሰባት ኩሉ ግዜ ኣስማት እንዳቀየሩ ስትራተጂ ናቶም ኣብ ነንሕድሕድና ሓዊ ምንቋት፣ ኣነ ኣነ ኣብ ምባል፣ ስም ናትካ ኣብ ምዕባይ፣ ናይቲ ሓደ ፀግዒ ኾንካ፣ ናይቲ ሓንቲ ኣኽባሪ ኾንካ፣ ናይቲ ሓደ ከዓ ፀላኢ ኾንካ ምቕራብ፣ እዚ ኩሉ ግዜ ኣዕናዊ ስለ ዝኾነ ሕጂ ኣለኹም ኣለኽን እሞ ንጠንቀቕ እንተበልኩ ንገበነኛ ደኣ እምበር ንመላእ ህዝቢ ኤርትራ ከም ዘይኮንኩ በዚ ኣጋጣሚ ክትርድኡለ ይፈቱ። ስለዚ ኩሉ ግዜ እሱ ይትረፍ ንዝብል ብህዝብና ግን ዝስከፈኩም እንተሎ ክገድፎ ፀገም ዝበሃል የብለይን። ኣነ ግን ነቶም ዘለዉ ደኣ እምበር ነተን ዘለዋ ደኣ እምበር ንኩሉ ህዝቢ ከም ዘይኮነ በዚ ኣጋጣሚ ክትርድኡለይ ተስፋ ገብር። ስለዚ እታ ናይዚኣ ትብላ ዘላ ዶክተር ደሊና ኣለኹም ኣለኹም ዝብል ስለ ዝረክብ እየ እምበር ብጥንቁልና ኣይኮንኩን ዝዛረብ። ስለዚ ነፍሲ ወከፍ ኤሪትራዊ ክብል እንድሕር ኮይኑ ዓንተ ወይ ተስፋ ሃንስ ትንክፍ ኣቢልዋ ነይሩ። ብምንታይ እዩ ኤሪትራዊ ዝኸውን? ብመልሓስ፣ ሓው ንሓው ብምበኣስ፣ ሓው ንሓው ብምቅታል፣ ሓው ንሓው እንድሕር ተዓሪቑ ብምቕያም እሱ ይኮነ እንተ ኤሪትራዊ ዘብሎ። ኤሪትራዊ ሓወይ እንተተፀጊሙ ክንሕግዞ ኣለና፣ ተተሸጊሩ ኩሉ ግዜ ኣብ ጎኑ ክንከውን ወይ ክንከውን ኣለና። ኣብ ነንሕድሕድና ክንከባበር ኣለና። መሰረታዊ ረቋሒታትና ክንፈልጥ ኣለና። ትርጉም ስደት ክንፈልጥ ኣለና። ኣተዓባብያና ክንዝክር ኣለና። እቲ ኤርትራዊ መንነት ዝበሃል ወይ ነንሕድሕድካ ምክብባር፣ ሕድሕድ ምትሕግጋዝ፣ እዚ እዩ እቲ ናይ ኤርትራዊ መንነት ዝበሃል። ሕጂ ግን ኤርትራዊ መንነት ዘይኮነ ኤርትራዊ ሸለልነት እዩ ዝበሃል መፂኡ ዘሎ። ገጽካ ሓቢእኻ ሰብ ትጸርፍ፣ ገጽካ ሓቢእኻ ናይቲ ሓደ ጸግዒ ትኸውን። ነዚ ሜድያ እዚ ከይደቀስካ ክትዕኑ ትሓድር፣ ነቲ ሓደ ሜድያ ኮፍ ክተብሎ ክትሓድር። እሱ ይኮነን ሕጂ። እዚ ናይ ኤርትራዊ ባህሪ ድዩ? ኣይኮነን። ኣበይ ገጽና ዳ ኢና ንኸይድ ዘለና? መገድና ኩሉ ግዜ ናይ ጸጋም እምበር ናይ የማን ውሑድ እዩ ዘሎ እንተበልኩም ምግናን ኣይኮነን። ከምኡ እንተልኩም ተስፋ ከይትቆርጹ፣ ላዕሊ ደኣ ከይትስቀሉ ኢለ እየ እምበር፣ እቶም ዝበዝሑ መሰረታዊ ዕላማታቶምን መሰረታዊ ውዳቤታቶምን መሰረታዊ መኸተን ዕጥቅታቶምን ዝፈልጡ ህዝቢ ኣለና። ምናልባት ፍናን ከይኮነኩም ነቶም ሓደ ክልተ ጉልሒ ሒንጣ ክነውፅእ ክንብል ግን እቲ ጽቡቕ ዘሎ ጽቡቕ ኣሎ። ሓራይ ደበሳይ ክበካ እየ፣ መፂኻ ኣለኻ። ኦኬ፣ ሶሪ፣ ሶሪ። ኦኬ። ኦኬ፣ ደበሳይ። መርሓባ ደብሽ። መርሓባ ሄኖክ፣ ወዲ ልባና ብሩኽ፣ ወዲ ብሩኻት፣ ተሳታፊ እንዶ ካልኣይ ግዜ ተመሊስካኒ። ኦኬ፣ ታንክ ዩ። መጀመርታ ንዓኻን ንኹሎም ደቂ ሓደ ልብን ደቂ ኤረይን። ታንክ ዩ። ንዝኾነ ኣብ ስራሕ ስለ ዝጸናሕኩ እያ። ኦኬ። ዘመስግነካ ካልኣይ ታንክ ዩ። ተመሊስካ ዕድል ክትበኒ ምፍታንካ። ታንክ ዩ። ኣብ መንጎ የቋሪጸካ ብዝኾነ ቅድም ንኹልኹም ብምልኣትኩም ዝዓበና ዝነኣስናን ብዙሕ ሰላም ከመይ ንስኹም እብል። ብቐጻሊ ኣብታ ርእሲ ብቐጥታ ክኣቱ፣ እዛ ናይ ግዜ ምንዋሕ እታ ሕምባሻና ፍልጥቲ እንድያ። ሕጂ እታ ሕምባሻ ኸዓ ሕምባሻ እያ። ከምዛ ሓንቲ ሸሓነ ናይ ተጋደልትስ ቆቁንጣሮ ልዒልካስ ጉም ምባል እውን ኣሎ። ሕጂ እቲ ሰዓታት ውሱን ስለ ዝኸውን ካብኡ ተላዒልካ ኢኻ ቁሩብ እቲ ግዜ ክትቁጽብ ትፍትን እሞ ኣብኡ ብዙሕ ሕሳይ ተዘይገበርና ንምንታይ፣ እቲ ሓሳባትና ውጥን ኣቢልናዮ እንድሕራይ መፂእና እንታይ ክንብል ከም ንደሊ እንድሕራይ ፈሊጥና መፂእና ኣንጥብ ኣንጥብ ኢኻ ተብሎ እምበር እንድሕራይ ክንብል ውዒልና ናብኡ ናይ ሓንቲ ቃል ከተውፅእ ሓንቲ ቃል ተውፂእካ ብኡ መጠን እቲ ግዜ ዝጠፍኣና። ኣነ መብዛሕትኡ ግዜ ክዛረብ ከለኹ ነቲ ግዜ ቁጥብ እየ ህው ህው ኢለ ዝዛረብ እምበር ካልእ ፀገም ሃልዩኒ ይኮንኩን ብውሽጢ ነቲ ግዜ ክቁጥብ ኢለ። ብዝኾነ ሕጂ ኣብዘን ንምንቃፍ እትብል ኣነ እንታይ ምደለኹ መስለካ ወይ እንታይ ምደለኹ እያ ምደለኹ ወይ ምምናይ ዘይኮነ ዝደሊ ወይ ካባኹም ዝሓታ፣ ምናባኻ ናብ ዕርድን ዝምልከት እዩ ሕጂ። ምኽንያቱ እቶም ዝተረፉ ባዕላቶም ንዕኦም ስለ ዝምልከት፣ ንቕድም እንድሕራይ ሰብ ክነቕፈኩም ደሊኹም ፅቡቕ እንዲ ተነቐፌታ ተነቐፌታ ባይታ ምፍጣሩ ናይ ብሓቂ ዝመስገን እዩ። ከምዛ ቅድም ኢሎም ገልፅዎ ዝፀንሑ ኣሕዋት ብፆት፣ ግን እዚ ብሎክ ምግብባር ዘሎ እቶም ብሎክ ዝበልኩሞም ብዘየገድስ እቲ ጥዕንኦም ንሕመቆም ንሶም እንተዝእለዩ ንሶም እንተዝኸፈቱ፣ ምኽንያቱ ክነቕፈካ ዝኽእል እቲ ብሎክ ጌርካዮ ዘለኻ ደኣ እምበር እቲ ምሳኻ ዘሎ ደኣ ከምቲ ናይ ከሎ ኮይኑ ናበይ ደሊኻ ናብቶም ክዱናት እቶም ዕሩቓት እዚኦም ዳ ትሕዛት እዮም። እቲ ንዓኻ ዝድግፍ ሰብ ደኣ እንታይ እሞ ነቕፈካ እንታይ እሞ ክብለካ ምሳኻ ዘለና ወይ ምሳኹም ዘለና ወይ ኣብቲ ትሕቴኹም ኣብ ዝኾነ ኣብ ትኹን ስለ ዝኸይድ ኣነ ኩሉ ፀገም የብለይኒ። ምስ ማንም ኣብ ሜድያ ዝነጥፍ ኤርትራዊ ትኹን ጓል ትኹን ወዲ ግን ብኣጠቓላሊ ግን እንታይ ክብል ይፈቱ፣ እቲ ናብቲ ሜድያታት ኣትዩ ሰብ፣ እቲ ነቐፌታ ክህሉ ከሎ ዕድል ረኺቡ ክነቅፍ ዝፍትን፣ ብዘየገድስ እቲ ናትካ ናትካ እዩ። እቲ ምሳኻ ዘሎ ምሳኻ ምስቲ ርእይቶኻ ርእይቶ ናይቲ ሰብ ክሰማማዕ ዝኽእል። ብኣንጻሩ ግን እቲ ኣብ ገለ ምርድዳእ ስኢንካ ብሎክ ተገይሩ ዘሎ ንሱ ክኽፈት እንተዝከኣል፣ ምኽንያቱ ነቐፌታ እንተለዎ ኣብ ክንዲ ብድሕሪት ኮንካ ምሕማይ ብድሕሪት ኮንካ ምጻእ ምምጻእ ምዝራብ ገጽ ንገጽ ከምዚ ጌርካ ምኩስታር ኣብቲ ጣውላ ዘለካ ተጻሪኻ ብድሕሪኡ ንግፍ ንግፍ ኣቢልካ ትኸይድ። እቲ ቂምታን እቲ ቅርሕንትን እቲ ካልእ ማልእ እዚ የድሊ ባህርያትን ጠባያትን እውን ካብኡ መጠን ምተወገደ ዝብል ርእይቶ ኣለኒ። ሓደ፣ እዚኣ ሕጂ እታ ብሎክ እንተትጠፍእ ብጠቕላላ ደስ ምበለኒ ብላ ከተልዕልዋ እውን ተስፋ ገብር። ምኽንያቱ እቶም ዝነቕፉ መታን ዕድል ዝረኽቡ እሞ ክመፁ ነቒፍናኩም ኢና ኣይትቕበሉን ኢኹም እብሉ። ኣነ ብርእይቶ ናይተይ፣ ኣግሂድ ኣቢሎም ክብሉ ሓሰውቲ ጥራይ እየ ክብሎም ዝኽእል። ምኽንያቱ ብዙሓት ኣብዚ ሕጂ ኣልዒልካ ዝፀናሕካ ርእስቲ ወይ እንድሕሪ፣ ከይነቅር እምበር፣ ብዙሕ ስለ ዝከታተል ብዙሓት ፅሑፋት ሕጂ እውን ክሰምዑኒ ተስፋ ገብር እዝኖም ትፅመም ንምንታይ ጥቅ ስለ ዝመፀኒ እየ ከምኡ ዝብሎም ዘለኹ። ብዙሕ ነጥብታት ክትንክፍ ፀኒሕካ። ኣብ ካልእ ሜዳታት ኣትዩ ሰብ ካብ ደገ ዝመፁ ብዙሕ ክፃረፉ ዘምፅኡ ኣለዉ። ንዓታቶም ግን ብሒም ኢሉ ዝፀርፍ የለን። ብዙሕ ዝፅሕፉ ኣለዉ። ንዓኦም ሕማቕ ክፅሕፉ ይርአናን። ብኣንፃሩ ግን ልክዕ፣ መሳርሒ ካልእ ዝኾነ ዓይነት ባህርያት ኣብቲ ነናይና ሕድሕድና ምጥቕቓዕ ይኹን ኣብ ከምዚ ግን፣ ኩሉ ብፍሎክ ወይ ብሓደ እኩብ ኮይንካ ምምፃእ ናይ ብሓቂ ዘስካሕክሕ ባህርያት ኤርትራውያን፣ ባህርያት ናይ ኤርትራዊ ወይ ኤርትራዊት ክንብሎ እውን ዘሰክፍ እዩ ክብሎ ክእል እየ። ስለዚ ኣብኡ ኣብዚ ናይ ናትካን ናይ ስሙዳን ኣልዒልካ ዝፀናሕካ ኣርእስቲ፣ እታ ነጥቢ ካብ መሰረታ ንርእየያ እንድየ ንጥብ ክትብል ከላ ካብታ መጀመርታ ግዜኣ፣ ኣብኡ እስታይ ኣይነበረንን ዝኾነ ይኹን ዕቀቤታት ወይ ድማ ኣብ ልዕሌኻ ኣሉታዊ ዝኾነ ረኣያ። ስለምንታይ? እታ ትሕዝቶ ወይ እቲ ሓሳብ ስለ ዝተረዳእክዋ። ናይ ከምኡ ዓይነት ብዕምቆት ብንፅህና እንድሕር ኣይትኸይድ ኮይንካ እሞ ነገራት ቁሩብ ናይ ምስትውዓል ተኽእሎ ሃልዩ ኮይኑ ሓንቲ ፀገም ኣይነበረታን የብላን። ሓሳዊ ወይ ሓሳዊ ነዚ ነገር ከጋውሕ ዝደሊ ነገር ኣብ መንጎ ፅልኢ ክፈጥር ዝደሊ ኣካል ወይ ኣካል እንተልያ ወይ እንተልዩ ኣለውኻ ስለ ዝኾኑ ጥራሕ እምበር ከምኡ ዓይነት ጌርካ ኣይዝረብን እዩ። ብዕምቆት ኢኻ ትርእያ ኣስተውዕል ኣቢልካ። ኣብ ዘየድልየኪ ስለ ዝኣተኹ ስሙድ ካብ በዚ ተብሊ ብታንኪ ሽዕብ ምርጋፅ ምሓሸኪ። ኦፍ ኮርስ ብርግፅ ፅቡቕ ኣለኻ። ዘስካሕክሕ ውዕሎ ወይ ዘስካሕክሕ ፍፃመ ስለ ዝኾነ ነይሩ እቲ ነገር፣ ሓደ ሰብ ኣብ ዘየድልዮ ጠልቀፍቀፍ ክብል ከሎ ሓደ ንፉዕ ወይ ንፍዕቲ ብፍላይ ከም ስሙድ ከዓ ብዙሕ ግዜ ስለ ዝዕዘባ ነዊን ኣብቲ ፅሑፋታ ተውርዶ ናይ ብሓቂ ዝምስገን ትሕዝቶታት ስለ ዝኾነ ከምዚኣ ዝኣመሰለ ብዘየገድስ መሓዛኣ ትኹን መሓዛኣ ይኹን ብዘየገድስ ሰብ ኣብ ክንዲ ነብሱ ደኣ ክዛረብ ወይ ክጣበቕ ክኽእል ኣለዎ። ኣብ ነብስኻ ክትመፅእ እምበር ብዛዕባ ሰብ እንታይ ማለትካ ኢልካ ሕቶ እውን እንተ ደኣ ከምኡ ኮይኑ እንታይ ማለትካ እዩ ሄኖክ ኢላትካ ርእየያ ነይረ እተን ዘውረድኩመን። ከምኡ እንተ ደኣ ኣድላይነት ሃልይዎ እውን ብመሰንጀር ጌርካ ምሕታት ምሓሸ ነይሩ ኣብ ክንዲ ኣብ ፌስቡክ ብሓፈሻ ረኣዩለይ ዝዓይነቱ ኣባህላ። ዌል ፀገም የብለይን፣ ምስ ስሙድ ክዘራረብ ሰብ ዝኽእላ እንተ ኣድላይነት ኣለዎ። ሕጂ ኣብ ክንዲ ከምኡ ጌርካ ምራት እንታይ ምሓሸት ነይራ? ኣብ መሰንጀር ጌራ እንተተሓተካ እታ ነገር እውን ኣብኡ ሓፂራ ምኾነት ኣይምገፍዐትን። ብዝኾነ ኮይኑ ግን ኣብዛ ናይ ስሙድ እውን ብዙሕ ጌጋ ዋላ ሓንቲ ዋላ ትሕቲ ዜሮ እውን ጌጋ ኣይነበረካን እየ ዝብል ርእይቶ ናተይ። እቶም ጌጋ እዩ ዝብሉ ንዕኦም ምምልከት። ኣብ ካልኣይቲ ነጥቢ ኣድላይ ዝኾነት እዛ ኣለኹም ኣለኽን ዶክተር ዳሊና ስለ ዝገለፀታ እዛ ጓለይ እታ ልበይ ረኺባታ ይኣኽለና እዩ። ካልኣይ ግዜ እውን ከይደግምዋ ተስፋ ገብር። ምኽንያቱ እዚኣ እታ ዝገፈት ሕማም ርእሲ ስለ ዝኾነት ንስኹም እዛና ርእስና ፀረውረው ስጋብ ዝኣትወና ልክዕ ዲዲቲ ዝፈሰሶ ትኳን ተቐይርና ኢና። ብኣኹም ብኣኻን ብዕርግን እዛ ኣለኹም ኣለኽን እትበሃል ቃል ኣነ እቶም ስቕ ኢሎም ኣብ ካልእ ሜድያታት ስቕ ናይ ዝበሉ ሰባት ጥዑያት ዝመስሉ እቶም ቀንዲ ሕማም ናይ ሕብረተሰብና ናይ ዝኹሉ ሽግር ዝኾኑ ሰባት ሓደ ኹን ካልኦት ብዘየገድስ ንሶም ምዃኖም ካብ መሰረቱ ሕጂ እውን ዓው ኢለ ዝዛረበሉ እዩ። ካልኣይ ጥዕና እንተለዎ እውን እቲ ብሎካት ኣጥፊኦም እቲ ነቐፌታ ርእሰ ነቐፌታን ባይታ እሞ ይቐርብዎ። ብድሕሪኡ ንዓኹም ርእሲ ርእስኹም ንዕኦም እግሪ እግሮም ርእሲ ርእሶም ክንጨፋጨፍ እሞ ፀሪና ተሓፂብና ብሽርቲ ኣብ ክንዲ ብሳሙና ከማን ብሽርቲ በቲ ናይ ባህላዊ ንዓና ልብናን ነብስናን ፀሪና ክንከይድ ንቁም ነገር ከነፍሪ መታን። ምኽንያቱ እዚ ምፅርራይ እዩ። እዚ ምትህልላኽ ወይ ድማ ምጥቕቓዕ ኣይኮነን። እንታይ ደኣ ነንሓድሕድካ ምብህሃልን ምምህሃርን ማለት ምፅርራይ ማለት እዩ ብሓፂሩ። ክንተሃናነፅ ማለት እዩ፣ ምትህንናፅ ማለት እዩ። ነንሓድሕድካ ምጥቕቓም ፅቡቕ። ኣብ ሳልሰይቲ ንዓኻ ከም ሄኖክ መጠን ባህርያትካ ዓብላልነት ወይ ድማ ዶሚኔት ናይ ምግባር ባህሪ ኣለካ። እቲ ፀገምካ ናብኡ እዩ። ምኽንያቱ ክትዛረብ ከለኻ ዓው ኢልካ ኣግሬሲቭ ወይ ዓመፀኛ ዝኾነ ባህርያት ተሪኢኻ ምስ ናይ ስምዒት ምስ ናይ ናህሪ ተሓወሶ እቲ ንፅህናኻን እቲ ቅንዕናኻን እቲ ውሽጥኻ ክፍኣት የብሉን። ንፁህ ኢኻ፣ ጥዑይ ኢኻ። ነዊሕ እየ ተዓዚበካ፣ ነዊሕ ምሳኻ ይዘራረብ እየ ኣብ ዝኾነ ኣብ ሜድያ ዋላ ብውልቂ ብጣዕሚ ዝነኣድ ባህርያትን ጠባያትን ኣለካ። ካብ ሰብካ ንላዕሊ እንተዘይጥዒኻ እዚኣ ኣላትካ ኣበር ክብለካ ብዙሕ የፀግመኒ እዩ ኣብቲ ንፅህና ማለት እየ። ኣብ ካልእ ማልእ ነገር ኣብዝን ኣብዝን ስለ ትጨራግፎ ሰኣን ቁሩብ ህድእ ኢልካ ቁሩብ ናይ ምእላይ ናይ ምዝዋር ኣብኡ ኣብ ዘየድልየካ መኣዝን ወይ ዘየድልየካ ሓሳባት። ምኽንያቱ ዘረባን ውሕጅን ከከም ዝኣለኻዮ ስለ ዝኾነ ደቂ ሰባት ከዓ ነገራት ክንቆቁል ስለ ንውዕል እቶም ሰባት ነገር እነጣሙት ወይ እናሃደሊ ሰባት ማለት እየ። ከምዚ ሕጂ ኣብ እኩብ ኮይንካ ምምፃእ ምጥቃዕ ወይ ድማ ንዘይኮነ ምጅማር እዚ ዓይነት እስኻ ግን ብኣጠቓላሊ ቁሩብ ስታይ እቲኣ ባህርያት ቁሩብ ንሳ ምዕራይ ዘድልያ እዩ። ምኽንያቱ ቁሩብ ባህርያትካ እንድዩ ግን ቅኑዕን ንፁህን ከለኻ እቲ ዓብላሊ ዝኾነ ባህርያት ዓይነት ዶሚኔት ናይ ምግባር ግን ቁሩብ ኣትሕት እንተበልካዮ ወይ ድማ ትሕት እንተበልካዮ ተመራፂ ይኸውን። ዝያዳ ነቲ ናትካ ህቡብነት ወይ ነቲ ናትካ እንታይ ሽሙ እውን ዝያዳ ከድግፍ ይኽእል እዩ ዝብል ርእይቶ ኣለኒ። ከይንወሓልካ ሕጂ ነዚ ዝተረፍ መታን ዕድል ክትህብ እዛ ነቐፌታ ርእሰ ነቐፌታ ግን ካብዚ ዘላቶ እውን ካልኣይ መዓልቲ እንተወሰኽኩምና ዝያዳ ጠቃሚት ትኸውን። ምኽንያቱ ካብቲ ሙዚቃን ወይ ድማ ካልእ ገለ ገለ ንጥቀመሉ እውን ኣሎ እዚ መዘናግዒ። ዋላ ካብኡ እውን ዝያዳ እዚኣ ኣድላይነት ስለ ዘለዋ፣ ምክንያቱ ንሕና እቲ ሙዚቃ ትሪፍና ብነቐፌታ ተሃናኒፅና ንቅድሚት ክንስጉም ከለና ዳኢ ጥርናፌና ክተርፍ ዝኽእል እምበር፣ ንሱ ስጋብ ዘይሃለወ እቲ ሙዚቃ እውን እቲ ካልእ እውን ብኡ መጠን ፋሕፋሕ ክብለና ስለ ዝኽእል፣ በዛ ነቐፌታ ጌርና ክንተሓፃፀብን ፅቡቅ ጌርና ክንፃረ፣ ዋላ ካልኣይ ግዜ ሳልሳይ ግዜ እውን ተወሰኩምላ ኣብቲ መንጎ እንታይ ትገብርዎ ዘለኹም ማለት እየ። ኣብዚኣ ዝያዳ እውን ከም ምሕፅንታ እያ እዚኣ ማለት እዩ፣ ከም ለበዋ። ካብኡ ናብኡ እዛ ናይ ስዋእ ዝበልዋ እውን ዘለዓልኩማ፣ ኣትጎ ግን ሕጂ ተን ቃል ዝኣተኽዎን ኣብዛ መጨረሻ ወርሒ ከፍለን እየ መዲበ ዘለኹ። ሕጂ ከእትወን እየ ስለ ዘየርከብኩ እምበር ቀደም ሕጂ እውን ምኾንኩ። እዚኣ ኣላ ዝተረፈ ግን ቀስ ጌርና ከዓኒ ክንመያየጠሉን ዝያዳ እውን ክንደፍኣሉ ኢና ንቅድሚት ተላዒላ ስለ ዝፀንሐት፣ ከስመርክላ ደልየ። ተን ቃለይ ካብ እታ ቃለይ ኣለኹ፣ ተን ሓሙሽተ ሚእቲ ናብኡ ክድርበ እየ ካልኣይ ግዜ። ስለዚ የቐንየለይ ንዓኻ፣ ንኩልኹም ነዞም ብንፅህና ብቕንዕና፣ ነቐፌታን ርእሲ ነቐፌታን ባይታ ቀሪብኩም ከፊትኩም ከምዚ ይህን ይህን ክትበሃሉ ምኽኣልኩም፣ ኣብቲ ምትግባር ካልእ እዩ። እቲ ባይታ ተፈጢሩ እም ኢልኩም ክትሰምዑ ምኽኣልኩም ክልተ ነጥቢ ግን ኣብዚ ብቐዳምነት ክልተ ወሲድኩም ኣለኹም ማለት እዩ። ሳልሰይቲ ኣብቲ ተቐቢልካ ባይታ ፈጢርካ ፅን ኢልካ ሰሚዕካ ናይ ምትግባር ዘይምትግባር ግን ቀስ ገይሩ ብመስርሕ ዝመፅእ ጉድለታት እንተለዉ ከምዚ ጌርና በብመዓልቱ ከነዕርዮ ንኽእል ንኸውን ዝብል እሙን እንተለኒ፣ ከምዚ እንዳበልኩ ያሬድ እቶም ዝተረፉ እውን ከምዚ ናትኩም ኣባኻ ኣብ ዕርዲ ካብኡ ናብኡ እውን ምስ እሙን በረኸት ዘርኢ እዛ እሙን ጓል ኣቦይ ዓብደልቃድር ዕድመን ጥዕናን ሃቦም ብጣዕሚ ዝነኣድን ዝምጎስን ኣበርክቶ ትገብሩ ኣለኹም። እንተ እቲ ዝተረፈ ግን ኩስተን ኩስተን ኣይብልን እየ፣ ጉድለታት ኣሎ። እቲ ጉድለታት ድማ ክእረም ተስፋ ገብር። ከምዚ ናትኩም ከዓ ክንምጉሶምን ክንእዞምን፣ ምክንያቱ ጉድለታት ኣሎ። እቲ ጉድለታት ክእረም ክኽእል ነይርዎ፣ ክኽእል ከ ኣለዎ። ኣብዞም ብኸምኡ ገይሮም ይኸዱ ስጋብ ዘለዉ ግን ቅንዕናን ጥዕናን ኣሎ ክብሎ ንዓይ የፀግመኒ። ሕጂ እውን ደጊመ ዓው ኢለ ዝዛረቦ ኣነ ደበሳይቱ ድሕርሕር ዝብል ወይ ድማ ንድሕሪት ገፀይ ዝምለሶ ነገር የለን። ጉድለት ነይሩ ናሎም ክእረም ክኽእል ኣለዎ። ካብ ጉድለትካ ሃዲምካ ርእስኻ ናብ ሑፃ ደፊንካ ከም ሓንቲ ሰገን ሃዲምካ ምንባር፣ ነገራትን ብክትፈትሕ ነገር ጠንጢንካ ንሰባት ከተናቁት ምንባር ግን እዚ ነገር ጥዕና ነገር ቅንዕና ኣይኮነን። ስቕ ናይ ዝበልካ እውን ጥዑይ ኣካይዳ ወይ ጥዑይ መስመር ትኽተል ኣለኻ ማለት ኣይኮነን ዝብል ርእይቶ ኣለኒ። ካብኡ ናብኡ እውን እቶም ዝተረፉ ኣሕዋት፣ ተስፋ ገብር ኣብቲ ከባቢታት ዘለዉ ከምኡ ገይሮም ብኣወንታዊ ክፀልዉ እሞ ኣብቲ ናይ ምቅርራብ መስርሕ ከምዚ ናይ ቅድሚ ሕጂ ዝነበረ ቁሩብ መጠናዊ ዝኾነ ምስሕፋሕ ምስ ገለገለ ኣሕዋት ተረዳዲእኩም ፅቡቅ ትቕፅሉ እሞ ፅቡቅ ካብ ንዓና ከም ኣብነት ኮይንኩም ሓጎስ ፈጢርኩምና ዘለኹም ምስቶም ዝተረፉ ኣሕዋት እውን ከምኡ ዓይነት፣ ኣወንታዊ ዝኾነ ምርድዳእ ተገይሩስ ንቅድሚት ገፅና ብሓባር ክንስጉም ተስፋ ገብር። እቲ ዘሎ መኣዲ ከዓ ብሓባር መታን ክንቋደሶ ኩልና ተሓጒስና ርእስና ተኾይትና ክንከይድ ነታ ሃገር እውን ሓደ ኣድማዒ ዝኾነ ተራ ከነበርክት ብሓባር ዝብል ርእይቶ ኣለኒ። የቐንየለይ ፅን ኢልካ ዝሰማዕካኒ ንኩልኩም ካብ ብሩኽ ምሸት ይግበሮ። Thank you, thank you ደብሽ፣ thank you፣ ኣዝየ የመስግነካ። Thank you። ኣፀቢቐ የመስግነኩም። የቐንየለይ። Thank you, thank you። ሕራይ። Please leave a message. Okay. Okay. ካልኣይ ግዜ ዕድል ሃበና። ኣነ እሱ እዩ ዘሕርቐኒ ዘሎ ናትኩም። ይሓርቕ እየ ኣነ። ወዲኦ ሒዝኩሞ ከለኹም ክትዛረብ ይግባኣኩም ነይሩ። ሕራይ በሉ እስከ ክህበኩም እዩ ዕድል። ንኩልኩም ግን ኣይበፅሓኩም እየ። ከሶት ከመይ ምሳኻ? መርሓባ፣ ሰላም ድዩ? ፅቡቅ፣ ፅቡቅ፣ ፅቡቅ። ሕራይ ቀፅል። ግርም፣ እስማዕ ኣለኹ ምሽ ሕጂ? እወ፣ እስማዕ ኣለኻ። ትሕት ኢሉ ግን ደሓን ኢኻ። ኦኬ፣ ሕራይ። ደሓን፣ ኣነ እቲ ናይ ደበሳይ መስለኒ፣ እቲ ካልእ፣ ኣብኣ ደው በል ብፃይ ከሰተ። ኣይግባኣካን እዩ። ጥራይ ናባይ ዘለካ ነቐፌታ እምበር ንዕኡ ክትምልስ በዓል እየ ድምልሾ። ኣይግባኣካን እዩ። እሞ ኣብ ስማዕኒ፣ ሕጂ ኣነ ኣበይ ዘሎ፣ ነቐፌታ፣ ነብሰ ነቐፌታ ኣባይ ደለኩም ዳ እምበር ኣብ ኦዲየንስ ኣይኮነን። ሕጂ እሱ ርእይቶኻ ተዛሪብካ፣ እሱ ከዓ ተዛሪቡ ኣሎ። ኣብቲ ናተይ ርእይቶ፣ ኣብቲ ኣነ ተሃብኩላ ርእይቶ እያ። እሳ ከዓ ኣነ እውን ኢለካ እኳ እያ። እንድሕር ዘይዓገበላ ኣነ እውን ኢለካ እኳ እያ። ንስኻ ኣውፂኻያ ኢኻ። ደበሳይ ግን፣ ንዓኣ እውን ደጊምዋ። ኣነ ኣብኣ ርእይቶ ዝህብ ዘለኹ፣ ኣብታ ናተይ ነቐፌታ ዝሃብኩላ መልሲ እውን ንዓኻ ክህበላ ተዳልየ ነይረ። እንድሕር ዘይዓገብኩላ እውን ክኣትወካ ክምለሰካ ኢለካ እየ። ኣብኣ ከዓ ክምልሰላ እቲኣ ናተይ ናይ ካልእ ንዓኻ ዝምልከት ዝሓተቱኻ ዝነቐፉኻ ንዓኻ ምልከት። ኣብታ ኣነ ዝሃብኩላ እሞ ንዓኻ ድሃቡኻ፣ ነቲ ሓደ ድሃቦ ንኹሉ ንበፅሖ ኢና ከሰተ። ቀፅል ሕራይ፣ ቀፅል፣ ቀፅል ሕራይ፣ ቀፅል ሕራይ። ላላ፣ ዋ፣ ኣነ ብካልእ እኮ ብዘይ መኣዲ ይፀባሕኹን። እሞ ንዓኻ እኮ ወላ ሓንቲ ይበለካን እኮ እሱ። እሱሲ እታ ከሰተ ድበላሲ ግዜ ከኣኽለና ድበልካዮ ኢሉ። ሕራይ ቀፅል። ሕራይ ቀፅል። ኣብ ካልእ ኣይኮነን። ተረዲእካ ዘሎ? ኣነ እውን እኮ ንዓይ ሕጂ መልሲ ብመልሲ ኣይኮነን። ጌጋ መረዳእታ ከይንህብ ግን ኣነ እውን ኣብቲ ዝሃቦ ክንተኣራረም፣ እዚ መተኣራረሚ እንዲ፣ እዚ እኳ ሕጂ ኣነ ንደበሳይ ብዓይኒ ካልእ ገለመታት ገለ ዝሪኦ ኣይኮንኩን። ወዮ ክንተኣራረም፣ እሱ ከምኡ ክብል ኣነ ከዓ ዝመስለኒ ክዛረብ፣ እዚ እኮ እሂን ምሂን ምበሃል እዩ እምበር ኣነ ካልእ ኣይኮንኩን። ግን ኣነ ስለ ዘውረድኳ ክምልሰላ ከዓ ትኽእል። ኣብዚኣ ኣነ እንታይ ዝብል ዘለኹ፣ ዘረባታት ቁሩፅ ቁሩፅ ኣቢልካ በታቲካ ክተምፆ ፅቡቕ እዩ። ዓቕሚ ሓትት፣ ርእሲ ሓትት ሓደ ክንርድኦ ዘለና፣ ብዘይ ዳንጋ ዶ ባሕሪ ውረድ፣ ብዘይ ርእሲ፣ ብዘይ ዓቕሚ፣ ብዘይ ክእለት እኳ እውን፣ እስኻ ከም ድሌትካ ክትዛረብ፣ ከም ድሌትካ ንዘረባታት ክትሕፅር፣ ክትገልፅ፣ ክትመትር እኮ ዓቕሚ ድሌትካ እዩ። ኣነ ብዜ ዝብል ዘለኹ ሕጂ እውን ነቲ ሰብ ኣነ እዚኣ ኣምፅያ ዘለኹ ነቐፌታ እንታይ እየ ዝብል ዘለኹ? ነቲ ሰብ እውን ሕጂ እንተ ደኣ ብኸምኡ ዓይነት መንገዲ ክንሪኦ ኮይንና፣ ካብ ነፍሰይ ኣትሒዝካ ዓቕሚ የብለይን ከም ሰብ። ኣነ ዓቕመይ ክገብር ስለ ዝግብኣኒ፣ ዓቕመይ ክብል ስለ ዘለኒ ኣነ ኣትየ ዘለኹ እምበር፣ ኣነ ምሁር ናይ ፖለቲካ ወይ ምሁር ናይ ትንተና ወይ ናይ ስነ ሓሳብ ካልእን ኣፍልጦ ወይ ርድኢት ዘለኒ ሰብ እኳ ኣይኮንኩን። ግን ኣነ ነቲ ክብሎ ዝግብኣኒ እንተ ባእባእ እንዳልኩ ድየ፣ እንተ እንዳልኩ ድየ፣ ክዛረብ ዓቕመይ ዘፍቅዶ ኣትየ ይዛረብ ኣለኹ። ኣብዚ ሕጂ ንምንታይ ኢና ከምኡ ንብል ዘለና? እስኻ ትኾንካ ከምኣ ዓይነት ኣዘራርባ ቀጻሊ ትጥቀመላ። ደበሳይ ተኾነ እውን ሕጂ ኣምፅእዋ ግን ኣብዚስ ንምንታይ ኢና ጌጋ መረዳእታ? እኳ ደኣ ነቲ ሰብ ንኸይሳተፍ ንዓግት ኣለና። ምኽንያቱ እንተ ደኣ ከምኡ ስግኣት ኣልዎ ኮይኑ እውን ጽባሕ ንግሆ እቲኣ ክብላ ዝግብኦ እውን ገታ እዩ ኣነ ኮይኑ ዝረኣየኒ። ምኽንያቱ ኩሉ ሰብ ዓቕሙ ከበርክት ተኾይኑ ዕድል ይወሃቦ። ክገልጽ፣ ክመሃር፣ ክዛረብ ዓቕሙ ዘፍቅዶ ክገልጽ ኢና ንዘራረብ ዘለና። እንተ ደኣ ናይ ርእሲ ናይ ዓቕምን ብቕዓትን እተመስክረሉ ወይ እተርእየሉ ኮይኑ፣ እቲ ሰብ እውን እንታይ ክገብር? ዓቕሙን ክእለቱን ብቕዓቱን ፈሊጡ ከዓ ኣብቲ ሜድያ ኣትዩ ክሳተፍ ወይ ተቋዳሲ ናይቲ ሜድያ ክኸውን እውን ኣይበቅዕን። ስለዚ ነቲ ጉዳይ ብኸምዚ እንተረኣናዮ ይሓይሽ። ኣነ ሕጂ ንደበሳይ ስዩም ብዓይኒ ነቐፌታ እቲ ኣረዳድኣ ጌጋ ንኸይርዳእ፣ ኣነ እውን ኣብቲ ስነ ሓሳብ ብጣዕሚ ኣብዚኣ ጉዳይ እዚኣ ኣነ ብኸምዚ እየ ዝሪኣ፣ ብኸምዚ ክብሎ ዝጸንሐ ደበሳይ ስዩም ኣነ ቁኑዕ ኮይኑ ኣይረኣየንን። ስለዚ ኣነ ከምቲ ዝብለካ ዘለኹ ንደበሳይ ስዩም እውን ብዓይኒ ካልእ ጠሚተ ወይ ክተሃላለኽ ስለ ዘለኹ ኣይኮንኩን። እንታይ ደኣ እታ ዘውረድክዋ ኣነ ክምልሰላ ስለ ዝግብኣኒ ጥራይ እምበር ኣነ ካልእ ርእይቶ ኣትየ፣ ናተይ ዝተኸተሎ ሓላፍነት ወይ ታራ ኣይኮነን፣ ንዓኻ ይትምልከት። ስለዚ ኣነ ኣብ ካልእ ኣይኣተኹን ዝብለካ ስለ ዘለኹ እየ። Thank you። ስለዝሃብካኒ ኣመስግነካ። ዳግማይ ወይ ዕድል እናመስገንኩ Thank you። ሰናይ ምሸት። ሕራይ። እስኪ ሓደ ክንህብ ኢና ዕድል፣ ምኽንያቱ ግዜ እንድዩ። ተስፋሃንስ ጸጋይ። ተስፋሃንስ ጸጋይ። ኣሎ ተስፋሃንስ ጸጋይ? መርሓባ፣ ብዙሕ ክዛረብ ደልየ። ማለት ዋላ ሓንቲ ኩሉ ጽቡቕ እዩ። ኣብቲ ሓደ ኣብ ርእይቶ ርእይቶ የለን ስለ ዝኾነ፣ ኣባራሃይ ከተዛሪብካላ እንዲኻ ጸኒሕካ ምስ ክትዛረብ ከለኻ፣ ሕጂ ኣብ ልዕሊ ርእይቶ ርእይቶ የለን። ኣብ ኣኼባ ርእይቶ ዘለዎ ሰብ ርእይቶ እዩ ዝዛረብ ከምታ ዝበልካ እያ። ውልቃዊ ርእይቶ ከዓ ናይ ሰብ ርእይቶ። ሕጂ ኣብ ርእይቶ ርእይቶ እንድሕር ሂብካ፣ ነቲ ናይ ሰብ መሰል ትነፍግ ኣለኻ ማለት እዩ። ሰባት ርእይቶም ክህቡ መሰሎም ስለ ዝኾነ ኣብ ርእሲ ርእይቶ ናይ ሰባት ርእይቶ ክንህብ የብልናን። ምክንያቱ ኣብ ርእሲ ነቐፌታ ነቐፌታ የለን፣ ኣብ ርእሲ ርእይቶ ከዓ ርእይቶ የለን። ስለዚ ርእይቶ ርእይቶ እዩ፣ ነቐፌታ ከዓ ነቐፌታ እዩ። Thank you። ነቐፌታ ተቐቢልካዮ፣ ተቐቢልካዮ ወዲእካ ኣለኻ። ኣብ ርእሲ ነቐፌታ እታ ተነቕፈት ንዓ ዝነቅፍ ሰብ ነቲ ተነቕፈ ይደግም ዘሎ። ኣብ ርእሲ ርእይቶ ርእይቶ ዝህብ ሰብ ከዓ እቲ ሰብ ብቕኑዕ በል ኣይበል ርእይቶ ስለ ዝኾነ እቲ ኣብቲ መንበር ዝመርሕ ዘሎ፣ ኣኼባ ዝመርሕ ዘሎ እሱ እዩ መደምደምታ ዝገብረሉ። Thank you። ኩላትና ክርዳእና መታን። Thank you። ካልእ እንታይ ክብል ደልየ ከለኹ ንእግረ መንገደይ ኣነ በጋጣሚ፣ ኣብቲ ባህሪ ዝበሃል ኣሎ፣ ሰባት ባህሮም መላለዩ እዮም። ሕጂ ኣብቲ ብልጫ ሓፈሻዊ ርእይቶ ማለት እዩ። ኣነ እቲ ብልጫ ናትካ ዝብሎ ኣነ ከም ንምንኣድ ዘይኮነ፣ እቲ ብኮንፊደንስ ምዝራብ ዋና ጌጋ ኩን እንተ ካብቲ ዝበለጸ ባህሪ ናትካ እዩ። ምክንያቱ ሰብ ክጋገ ምዃኑ ፈሊጡ እንድሕር ዝእረም ኮይኑ፣ እቲ ዝኣመነሉ ነገር ብምሉእነት ክዛረቦ ክኽእል ኣለዎ። ስለዚ ኣነ ንባዕለይ ዓው ኢለ እንድሕር ተዛረብኩ፣ ተረኹ ይጥዕመኒ ወይ ከምዚ ሓቂ ዝዛረብ ዘለኹ ይጥዕመኒ፣ እዚ ናተይ ባህሪ እዩ። ስለዚ ኣብ ባህርኻ ባህሪ ምልዋጥ ኣየድልን እዩ። ጽቡቕ ኣለኻ። እቲ ዝጎደለካ ከዓኒ ነብስኻ እንዳተማኸርካ ካብቲ ሓሳብ እንዳወሰድካ ኸይድ። ወደሓን ከዓ ሰላም። ደሓን ርኸብ። Thank you። ሓራይ፣ thank you። ካልእ እቶም ተሪፍኩም ዘለኹም ሕጂ ከለና እቲ ግዜ ከለና ስለ ዘሎ። ሓራይ፣ ምናልባት ኣብቲ ዓንተወይ ጠጠው ድብለኒ ይፈትን እየ ድብል ኣነ ኩሉ ግዜ ነቕፈኩም እንድየ። ቅድም ዕድል እየ ድበኩም ኣነ፣ ሃይ በሉኒ፣ ሃይ በሉኒ። ግን ኣነ ሓደ ነገር ኣሎ ደቕለብክዋ ኣብዚ ናትና ሕብረተሰብ፣ ብፍላይ ኣብዚ ፌስቡክ ወይ ብኣካል ኣብ ጓይላ ክስዕስዑ ከለዉ ኣብ ፌስታ ወይ ምስ ጸገቡ ምስ ሰኸሩ ወይ ከዓ ኣብ ሶሻል ሚድያ ኻ ሰብ ምስ ጀመረሎም። ተዘይኮይንካ ባዕልኻ ምጅማር ስኹላ ምፍርራሕ ኣላ። ኣብቲ ምስዕሳዕ ኻ ደቕለብ ኩሉ ኻ ሰብ ወኒ ተለዎ ሲ ዋላ ማይ ሰቲ ክስዕስዕ ግቡእ እዩ፣ ግን የለን ከምኡ ተሪፉ እዩ። ቅድም ክመልእ ኣለዎ ስጋዕ ኣብዚኣ ሓይሊ ደገፍ፣ ወሃቢ ደገፍ ክኸውን ኣለዎ። ስለዚ እታ ግዜስ ከምኣ ኮይና ማለት እዩ። ሕራይ ካብቲ ዝነበርክዎ ናይ ብፀይቲ ዶክተር ደሊና ዳግማይ እውን ደጊምዋ፣ ዛይ ደበሳይ ማለት እዩ። እዛ ኣለኹም ኣለኸን ከምቲ ዝበልኩኹም ደጊመ ደጋጊመ ከስምረላ ነቶም ገበነኛታት ኢና ከምኡ ኢለ ጠቕላላ ትትረፍ ተኢልኩማ ክትተርፍ እያ። ግን ገበነኛታት ስለ ንረክብ ኢና ኣውራጃውያን ንረክብ፣ ዓሌታውያን ንረክብ፣ ወገናውያን ንረክብ፣ ዘይሃገራውያን ንረክብ፣ ሃገራውያን ተመሲሎም ኣብ ናይ ንሕድሕድና ሓዊ ክእትዉ ከይደቀሱ ዝሓድሩ ንረክብ። ሕጂ ንስኻትኩም ጥራይ ኣብዚ መፅሓፍ ኢኹም ትርእይዎም። ኣሎ ግን ስትራተጂ ናቶም። ሄኖግ ኣትሎ እሞ ያላ ብጉሩብ ንኺድ ዶ? ነጥቅዓዮም ንዑናይ። እዚ ኣሎ ሕጂ። እንታይ እዚ ናይ ቆልዓ? እሺ፣ ቤቢ እሺ። ነጥቅዓዮ ንዑናይ፣ ንዖም ለኣኽዮም ራዳር ኣለዎም። ሓንቲ ምስላ ኣቦታት ነግረኩም ሲ፣ ባህ ንዘይበለካ ንኽትዕሪ ደኣ እምበር ንኽተናሹ ኢልካ እንድሕር ትብገስ ኮንካ ወላ ሓንቲ ተሳልጦ ነገር የብልካ። ባህ ንዘይበለካ ነገር ክትዕሪ ተበገስ። ባህ ንዘይበለካ ክትዕኑ ግን ዓቕምን ብቕዓትን ዘለዎ ሰብ የለን። ዝገርመኩም ሕጂ እቶም ባህ ዘይበለኩም ንኽትዕሩና ፈትኑ። ንኽትዕሩና ንጋገት ኣለና። ካብዚ፣ ካብዚ፣ ካብዚ ኢልኩም ይኣሩምና። ንኽትዕኑና ግን ናብዚ ገዛ ትመፁ ዘለኹም ብዙሕ ነገር ኣሎ ዝጎደለኩም። ንኽትዕኑ ኢልካ ትገብሮ ነገር የለን፣ ዓቕሚ ደሎ የለን። ሓደ ሓደ ግዜ ነዊሕ ጉድጓድ ንኹዕት ኢና ኩላህና። ነዊሕ ጉድጓድ እንተኹዒትካ ካብ መዓልቲ ሓንቲ መዓልቲ ኣብኡ ክትኣቱ ምዃንካ ግን ክንፈልጥ ኣለና። ነዊሕ ጉድጓድ ትኹዕት ኢኻ። እታ ጉድጓድ ግን መን ኣታዊኣ ግን ኣይትፈልጥን ኢኻ መብዛሕትኡ። እዚ ሶሻል ሜድያ ነዊሕ ጉድጓድ፣ ሓንቲ መዓልቲ ካብ መዓልቲ ክትኣትዎ ምዃንካ ግን ነፍሲ ወከፍ ክንፈልጥ ይግባአና እዩ። ስለዚ ነቶም ኢኹም ኢኽን ትብለን ዘለና ብኣካል ከምዚ ንሪኦም ዘለና ተኣኻኺቦም ይመፁ ሓደ ሰብ ልእኾም እሞ ያላ ሕጂ ንሄኖክ ክተጥቅዕዋ ትከዱ ኣለኩም። ናይ ሄኖክ ሚድያ ኣብዛ ወርሒ እዚኣ ክትሓልፍ የብላን፣ ክትዓኑ ኣለዋ። ኣስማት እንዳቀየርካ ማለት እዩ። ኣስማት እንዳቀየርካ፣ ኣስማት እንዳቀየርካ፣ ኣስማት እንዳቀየርካ ሓደ ሰለስተ ፌስቡክ ሕዝ ንሓሙሽተ ሰብ ዕድላ ወይ ኣብቲ ናቱ ሰለስተ ኣርባዕተ ከፍት ኣብ ሓደ ገዛ ኮይኑ እዚ ሕጂ ናይ ፀርፊ እዩ። ንምንታይ እዚ ሕጂ ነዚ ሓደ ሰብ ክትዕንዎ ኢልካ ካብ ትሓስብ ንክትቅይሮ ኢልካ ምፅዓር ትድበለፀ ኮይኑ ይመስለኒ። ንክትቅይሩና ገበን ተለኒ ነቲ ገበነይ ወይ ጌጋ ተለኒ ነቲ ጌጋይ ክትቅይሩ ንፅዓሩ። ንክትዕንውን ኢልኩም ግን ኮንቱ ነገር የለን። ስለዚ እቶም ከምኡ ንብሎም ሰባት ንፁር ክኾነልና እዚ ድብለኩም ዘለኹ እዩ። ስለ ንረክብ ኢና ግን ካብ ሕጂ ግደፍዎ ኢልኩምና ንገድፎ፣ ምክንያቱ ፍቓድኩም ንመልእ ማለት እዩ። ሕራይ፣ ካልኣይ እዚ ኣሳቢብካ ዝበሃል ዘረባ ወጊድ፣ ጠበቓ ናይ ሰብ ወጊድ። ንዓይ ክጣበቐለይ ዝኽእል ሰብ የለን። ክነቕፈኒ ዝኽእል ግን መስሓል ናተይ እዩ። እናተጋገኹ ጅግና ንፉዕ ዝብለኒ ሰብ ከዓ ቀታሊ እዩ። ምክንያቱ ክንደይ ፈለስቲ ዕና ጉዶ ስለ ዘጋጥመና ኣብ ህይወትና ማለት እዩ። ክንደይ ፈለስቲ ዕና ጉዶ፣ ሄኖክ ሓወይ ንፉዕ፣ ሄኖክ ጅግና፣ ሄኖክ ክስቶ ክስቶ ጅግና ኢኺ፣ ኣብሶሉትሊ ራይት፣ ትርፋይ ንፍዕቲ፣ ዕርዲ ጀጋኑ ንፉዕ፣ ንፉዕ። እዚኦም እዮም እቶም ክፉኣት ዝበሃሉ ፃዓዱ ኣትማን ማለት እዩ። ነኺሶም ከዓ ጠቕላላ ንሓዋሩ ከጥፍኡኻ ዝደልዩ። ስለዚ ሕጂ ካብዚኦም ሰባት እዚኦም ከዓ ኩሉ ግዜ እንታይ ክንገብር ኣለና? ኣነ ዝነቕፈኒ ሰብ ኮረ ይፈጥኒ። ኣነ በዛ ኣጋጣሚ ምስ ደበሳይ ብውልቂ ንፃረፍ ኢና። ሓቂ እዩ። ፀርፎ ደፍሮ ኣያይ ኣቦይ እዩ። ሓደ ሓደ ግዜ ግን ስምዒትካ ምቁፅፃር ትስእኖ ኣሎ። ስምዒት ሕማቕ እዩ። ፀሊአዮ ግን ኣይፈልጥን እየ ብልበይ። ኣነ ንመን ትፈቱ ተትም ንዕድ ትፈቱ። ኣበስ ዝበሃል የብሉን ሰብኣይ። ኣብ ስምዒት ግን እንድሕር ኣትየ ሓደ ሓደ ግዜ ይዳፈር እየ። ስለዚ ብውልቂ እታ ዝብላ ዘሎ እታ ዳሕራይ ክምልሻ እየ። ሓቁ እዩ እታ ነቐፌታ ማለት ይቕበላ እየ ኣነ። ምክንያቱ ስምዒት ትኣቱ ኢኻ ሓደ ሓደ ግዜ። ሕጂ ሰብ ቁኑዕን ዘይቁኑዕን ግን ትፈልጦ ኢኻ። እቶም ቀንዲ ቀንዲ ማህሰይቲ ግን እቶም ብጉሩፕ ትመፁ ብወገነይ ወገንካ ከምዛ ናይ ብፀይቲ ስሙን ዝነበረ ኣበየላ ጌጋ ክትረኽቡ ንኤሪትራ ዘይትፈልጥዋ፣ ንኤሪትራ ተቓሊስኩምላ ዘይኮነስ ኣብዚ ምስ መጻኹም ኤሪትራ ትብል ሽም ገዲፍኩም ምስ እዞም ዘይጠቕሙ ሰርቢያ ወዲ ሰርቢያ ተሓሚዋ ትውዕሉ ኢኹም መብዛሕትኦም። ምስዞም ዓዲ ዘይብሎም ስቕ ኢሎም ስፔን ወዲ ስፔን ስቕ ኢልኩም፣ ዘይረብሑ ሰባት ስቕ ኢሎም ምስኦም ኮንኩም ተሓሚዋ ሃገር እያ። እቶም ከምኡ ኢልኩም ሕጂ ብዛዕባ ስሙት ከምዚ ኢልክ ዝገርመኩም እዛ ቆልዓ ኣዝያ ዋዕሮ እያ፣ ጅግና እያ፣ ጓል ጀጋኑ ኸ ፈልጣ ስለ ዝኾንኩ እየ ከምኡ ኢለያ። ኣብ ዘይ ናይ ረብሑ ኣስማት እንዳቀያየሩ ነዚ ሶሻል ሚድያ ሰላም ዝኸልእዎ ሰባት ኣትያ ይፈልጦም እየ ኢላ እሞ ትፈልጦ ነገር ከዓ ክንዲ ፅፍሪ ኣድሪ ስለ ዘይብላ እያ። ክንዲ ፅፍሪ ኣድሪ ትፈልጦ ኣይነበረትን፣ ግን የዋህ ስለ ዝኾነ ለውሃት እዩ ከምኡ ገይርዋ። ኣነ ከዓ ኣዝየ ስለ ዘኽብራ ኣብ ከምኡ ካብ ትቋማጥዕሲ ብታንኪ ናይ ሽዕብ ክትርገፂ ይቐለኪ ኢለያ፣ ሓፍተይ ስለ ዝኾነት ማለት። ሕጂ ነቲ ትግርኛ ዝፀሓፍዎ፣ ነቲ ትግርኛ ዝፀሓፍዎ ዲቕ ዝበለ ሃገራውያን ኢሎም ኣብ ሶሻል ሚድያ 24 ሰዓት ዝጉዕሩ እዮም። ትሓዝን፣ ትበኪ በዚኦም፣ ትነብዕ። ኣብ ሶሻል ሚድያ ንምንቕቓሕ ደኣ እምበር ሃገር ንምድሓን እንተትኸውን ቀደም ወያነ ኣትዮማ ምሃለዉ። ንምንቕቓሕ ግን፣ ምኽንያቱ ኣብ ውሽጥና ዘለዉ ስለ ዝኸፍኡና ማለት እዩ። ኣብ ውሽጥና ዘለዉ ሕጂ ካብዚኦም ኢና ክንጥንቀቕ ዘለና። ሃገራዊ ዝመስል፣ ሓላይ ዝመስል እሱ እዩ እቲ ዝኸፍአ። ኣብ ነንሕድሕድ ከናቆቱ ውዕሉ ብጉሩብ ጉሩበይ ብዓርከይ ዓርክኻ ንጹር ክኾነልና ኩሉ ግዜ ዓርከይ ዓርክኻ ካብ ኣውራጃይ ኣውራጃኻ ፈሊኹም ከይትርእይዎ። ወገነይ ወገንካ ካብ ሕማም ሕማቕ ዝኾነ ናይ ሃይማኖት ፈሊኹም ከይትርእይዎ። ሓደ ዓይነት እዩ። ንመን ትፈቱ ተትብሉ ንኩላኹም ማዕረ እየ ዝፈትወኩም። ክጸልኣኩም ከለኹም ከዓ ንኩላኹም ጸልኣኩም ኣነ። ምኽንያቱ ፈቲኹም ኣብዛ ሓንቲ ጸጉሪ ኣይትምልእለይን ኢኹም ንዓይ ኩላኹም ኣብዚኣ ዘለኹም። ጸሊእኹም ከዓ ሓንቲ ጸጉሪ ኣይትውስኹን እዮም። የለን። እንተኽቢረኩም ኢኹም ተኽብሩኒ፣ እንተፍቂረኩም ተፍቅሩኒ፣ እንተሓልየልኩም ተሓልዩለይ፣ እንተጸሊእኩም ከዓ ትጸልኡኒ ኢኹም። ጸሊእኹም ፈቲኹም ግን እታ ጽልኢ ጥራሕ ኢኹም ትገብሩ እምበር ኣብ ልዕለይ ሓንቲ ጨጉሪ ደውቅለለይ ሰብ የለ፣ ደጉድለለይ ሰብ የለ። እቶም ኣብቲ ከምኡ ዓይነት ተዋፊርኩም ዘለኹም ማለት እየ። ስለዚ ኩላህና እንታይ ክንገብር ኣለና? ሓያል ሃገራዊ ንቕሓት ውዳቤታት ክነጥሪ ለይትን ቀትርን በብዓቕምና ነበርክት ኣለና። ዓቕምና እጃምና ነቲ ጌጋታት ግን እናተኣራረምና ክንከይድ በዚ ኣጋጣሚ ምሕፅንታ የቕርበልኩም። ምትእርራም ዝመስልዎ የለን። ኣራይ። ካልእ ኣብቲ ናይ ውልቅኹም ክኣቱ ማለት እዩ። ወልደ ሚካኤል እንታይ ኢሉ? ኣብዚ መደብ ዕላል ውልቃዊ በዝሕ ሓቆ ንዓኹም ከዓ ዝነቕፈኩም ሰብ ረኺብኩም። ሓሪረ እንታ ወልደ ሚካኤል ሓወይ ከመይ ፃባ ስተ? ደሓን ዘለኺ፣ ደሓን ዘለኻ ክበሃላ ኣብዚ ዳርጋ ከይሰማዕና ንኸይድ ኣለና። ደየተዓለልክኒ ኢልካ እውን ፅልእ ኣሎ። ኣነ ፈሊጠ ኣለኹ። ደየተዓለልክኒ ኢልካ እውን ፅልእ ኣሎ። ሰላም ደይበልክኒ ኢልካ እውን ፅልእ ኣሎ። እዚኣ እውን ሰላም፣ ሰላም ኣሕዋት እንድሕር እኽልቲ እንድያ። ከመይ ኣለኹም ኩላኹም ብፆት? መርሓባ። እምበር ብውልቂ እንድሕር ሓንሳእ ጀሚርካያ ክትውድእ ኣለካ፣ እንተዘይኮይና ኣብ ፅልኢ ከዓ ትእቱ እያ እዚኣ። ተጠንቀቑላ። ኣብ ፅልኢ ትእቱ እያ። ከመይ ኣለኺ ዶክተር ደሊና፣ ከመይ ኣለኺ ዶክተር ደሊና እንድሕር ትብል ነይረ፣ ሓደ መዓልቲ ግድፍ እንድሕር ኣቢላ እንታይ ደኣ ኮይኑ? ምኽንያቱ እቲ ስደት ኩሉ ግዜ ሓንቲ ኣላ ከይትርስዕዎ። ናተያ እዚኣ ትጠቕሲ ተጠቐሙላ ግን። ስደት ቀስ ኣቢሉ ዝቐትል መድሃኒት እዩ። ቀስ ኣቢሉ ዝቐትል መድሃኒት እዩ። ተፃዋርነትካ ባይታ የውድቖ። ሕልምናኻን ሓይልኻን ዜሮ ገብሮ። ስደት ስዲ እዩ። ስደት ባዕለገ እዩ። ንጅግና ወኻርያ ቀይሮ። ንንፉዕ ጠቕላላ ዜሮ ቀይሮ። ንበሊሕ ርእሲ ዜሮ ገብሮ። ተፃዋራይ ወይ ተጫራቓይ ዝነበረካ ኾራይ ይገብሮ። ዘይፃወር ገብሮ። እዚ ቀስ ኣቢሉ ዝቐትል መድሃኒት። ሕጂ ንእሽተይ ትንክፍ እንድሕር ኣቢልካያ ሰብ ሎሚ ጥራይ በይን ክትትንክፎ ከይደቀሰ ድሓድር ኣሎ። ትርኢ ካብዚ ኮሜንቲ ጥራይ ክትሕንጥጦም፣ ጥራይ ክትሕንጥጦም ከይደቀሱ ድሓድሩ ወይ ድሓድር ኣሎ። ስለዚ ሕጂ እንታይ እዩ? ኣብቲ ናቶም ደረጃ እንተወሪድካ ሓዊ ክቃፀል እዩ። ምኽንያቱ እሳ ይደልዩ ዘሎ። ግን ካብኡ ኣነ እንድሕር ድሓሽ ኮይነ ክፃወር ኣለኒ፣ ሸለል ኢለ ክሓልፍ ኣለኒ እታ ኮሜንት። ስለዚ እዚ እንታይ ደምፅኦ እዩ? ናይ ከምዚኣ ዝብለኩም ዘለኹ እያ እሞ እቲ ሰላምታ ፅቡቕ እዩ። ፅቡቕ እዩ፣ ሰላም ክንበሃል ግድን እዩ። ግን ማራ ክበዝሕ የብሉን። ብፍላይ መግለፂ ስጋዕ ዝጅመር ደኣ እምበር መግለፂ ምስ መፀ ካልእ ዕላልካ ምግባር ነቲ ሚድያ ኣንፈቱ የስሕት እዩ። ስለዚ እዚኣ ከዓ ኣዝና ነመስግነካ ወልደ ሚካኤል፣ የቐኒለይ። ሰሚዕኹምና ክትኮኑ ከዓ ተስፋ ንገብር። ነቐፌታ ንዓኹም እያ ማለት እዩ። ካልኣይቲ ስለምንታይ ኢኹም ኣብዘን ክልተ ሚድያታት ምርድዳእ ደየለ? እዚ ዝምለስ ሕቶ ኣይኮነን። ኣባይ ጥራይ እያ ሕቶ ነይራ። ብወገን ናተይ ክረዳድኣኒ ዝደሊ ሰብ ገዛይ ክፉት እዩ፣ ቴሌፎነይ ክፉት እዩ። Welcome at any time። ካልእ ግን ዝፈልጦ ነገር የብለይን። ብወገነይ ግን ምሳይ ተቐየመ ኣለኹ ዝበለ ሰብ ፍቑድ እዩ። ገዛይ ኣብ ዝኾነ ሰዓታት ክትድውለይ ትኽእሉ ኢኹም ማለት እዩ። ስለዚ ናተይ መደብ እዚኣ እያ። ብዛዕባ ናተይ ግን ኣነ ስርሐይ እጃማ ይገብር፣ ኣብ መንጎ ጌጋ ተተፈጢሩ ንዓይ ኣሩምኒ። ናይ ካልኦት ሚድያታት እንድሕር ኮይኑ ግን ዓስ ብለክን ክር ብለክን ተኣቢኽን ነብርበክን ንበሃል ኣሎ፣ ንገድፎ ማለት እዩ። ኦኬ፣ ናይ ብጻይ ደብሻ ተሪሪ፣ ናይ ብጻይ ደብሽ ሕጂ ብሎክ ትብሉ፣ ብሎክ ትብሉ ኢኹም። ንምንታይ ብሎክ እንተገይርኩማ መን ክነቕፈኩም? ብሎክ ዝበሃል ጠቕላላ ክተርፍ ኣለዎ እዩ ዘሎ ብጻይ ደብሽ። ከም ሰብ ኣነ ብዙሕ ብሎክ ኣይፈቱን እየ፣ እቲ ዝገርመኩም። ኣነ ዋላ ተቃዋማይ ዶ ደጋፋይ እውን ኣይብልኒ። ኣነ ኣብዚ ኩሉ ሰብ ክመሃር ኣለዎ እየ ድብል፣ ብሎክ ኣይገብርኒ። ኣነ ዋላ ጸሪፍኒ ብውልቀይ መርዛም ጸርፊ እንተሎ ግን ካብኡ ትቁጠብ ኢኻ። መርዛም ኣደ ድጸርፍ ኣብዛ ጉንዲ እዝነይ ትጸርፈኒ ኣነ ኣይጻወርን እየ። ኣነ ብሎክ ድገብሮ ሰብ ማለት እዩ። ቀዳማይ ኣደ ድጸርፍ ከም ሓደ ፈላሲ ዑና ጉዶ ባዕለገ ሰብ ኣሎ። ከምዚ ዓይነት ኣይጻወርን እየ፣ ብሎክ ክገብር እየ። ካልኣይ ክመሃር ኢሉ ዶ ኣይኮነ ክጻረፍ ኢሉ ድመጽእ ኸዓ ተደጋጋሚ ትሪኦ ኢኻ። ተደጋጋሚ። ሕጂ እቶም ኤሪትራውያን ኢትዮጵያውያን ኣይንፈልዮም ኢና። መን ዕድል ከፊትሎም? ባዕልና። ኤርትራዊ ፈራሕ ሪአ ኣይፈልጥን እየ በጀካ ኣብ ዲያስፖራ። ኣነ ኣብ ዲያስፖራ ዘሎ ኩሉ ስሪኡ ዝፈትሐ እዩ። ኩሉ ስሪኡ ዝፈትሐ እዩ። ብፍላይ እዚ ብባሕሪ ዝመጻና ካባይ ጀሚርኩም ኩላህና ብመልሓስና ኢና ንኽድር፣ ገጽና ተሓቢእና እምበር ኩሉ ለቕላቕ እዩ። ለቕላቕ ደይነበረ ተትኸውን ገጽ ብገጽ ንፋለጥ ተንነብር፣ ብገጽ ንገጽ ተንፋለጥ ኩላህና ዋላ ብገጽ ትግራዋይን ኤርትራውን ትፈልጦ ኢኻ። ዓጋመ ናይ ዓጋመ ገጽ ኣሎ፣ ኤርትራዊ ናይ ኤርትራዊ ገጽ ኣሎ። ስኽፍ ከይብለኩም። ባንዴራ ስለ ዝገብሩ፣ ደንደን ሳሕል ስለ ዝብሉ ግን ንኹሎም ክጻረፉ መጹ። ዋላ እቶም ሃገራውያን ተላኢኾም መጹ፣ ንዖም ከዓ ምስቶም ዓጋመ ሕውስ፣ ምስቶም ዓጋመ ንሕውሶም፣ ኣማራጺ የለን። ስለዚ እታ ብሎክ መዐገሲት ክንገብር ክንብል ከይፈተና ማለት እዩ። ኣይትደውል፣ መን ኢኻ ትድውል ዘለኻ ሕጂ? ኣይፍቀድን እዩ። ምድዋል ኣይፍቀድን እዩ። ወዲ መን ኢኻ ትብል ዘለኻ? ሕጂ እታ ብሎክ ንገብሮም ኣብ ዘየድሊ ጸርፊ እምበር፣ ኣነ ብውልቀይት ንዓይ ጸሪፎምኒ ኣነ ብሎክ ገይረ ኣይፈልጥን እየ። ደብሽ ብሎክ ምግባር ከዓ ናይ ሓደ ጽብብ ዝበለ ኣተሓሳስባ ዘለዎ እዩ። ግን ጸርፊ እንተበዚሑ ከዓ ኣማራጺ የብልናን። መቋጻጸሪ ሳያ ደላትና ብሎክ ኢና ንገብር። ስለዚ መምስ ዝሓመሙ ኣይንሓምም፣ መምስ ተጸለሉ ኣይጸለልን። ግን ርእይትኡ ደፍሰሰ ሰብ ግን ኣይንጽላእዮ። ጽብቕቲ ሓሳብ እያ እዚኣ። ዝኾነ ሰብ ከዓ ኣብ ዘይድሊ እንድሕር ነገር ኔርካ ትምዕዶ ተይኮን እንተኾይኑ ከዓ ሕማቕ ከይዛረብካ ዕጽው ተብሎ ኢኻ ንግዚኡ። ኣብ ገለገለ ሰባት ኣነ ጥቀመላ እየ። ሕማቕ ከይዛረብ ተደልየ ንዝፈትዎ ሰብ ሓንሳብ መዐገሲ ገብረሉ እየ። ሕራይ ንሓዋሩ ግን ብሎክ ገይረ ማለት ኣይኮነን። እዚኣ ክትተርፍ ኣለዋ፣ ወ ትትረፍ። ግን እቶም ዝጻረፉ ከዓ ግደፉ በሎም ደብሸይ። ሕራይ ሄኖክ ከም ውልቀ ሰብ ባህርኻ ገርህ እኳ ዋላ እንተኾንካ ግን ዓመፀኛ ዝኾነ ዓብላልትነት ተርኢ ኢኻ። ካብዚ ቁሩብ ከዓ ክትመሓየሸልና ተስፋ ንገብር። ብርግጽ ሕጂ፣ እዚኣ ርእይቶ ናይ ደበሳይ፣ ኣነ ኣይጸልኦን እየ። ደበሳይ ከም ሰብ ተሪር ዘረባ ኣለዎ፣ ገርህ ሰብ እዩ። ዝተረኣዮ እዩ ዝዛረብ። ኣነ ከዓ ፈትዎ እየ ንደበሳይ ብውልቂ። ንኹላኹም እንደ ዝፈትወኩም ብውልቂ ፈትዎ እየ። ተረኣዮ ዘረባ ይዛረብ። ሕጂ ኩሉ ግዜ ግን እንታይ እዩ፣ ኣነ ኮፍ ኢለ ኣለኹ ኣብዚ። ሓደ ሓደ ግዜ ወታደራዊ ጥቀም መስለካ ከም ደብሽ ዓው ኢለ ስለ ዝዛረብ እየ እምበር ኣይሓርቕን እየ ኣነ ብፍጥረተይ ዝገርመኩም። ሰዓት 6 ተደቂሰ ሰዓት 6 ንግሆ እትስእ። ካብቶም ዝጭነቑ ዝሓርቕ ሰብ ኣይኮንኩን። ዓው ኢለ ናይ ምዝራብ ባህሪ ኣለኒ። ነቲ ከመሓላልፎ ዝኽእል ከዓ በታ ዓቕመይ ዘላትኒ ወይ ዓው ኢለ ድየ ወይ ኣትርር ኣቢለ ድየ ኣመሓላልፋ። ደይከውን እንተኾይኑ ከዓ ሓደ ሓደ ግዜ ኣብ ስምዒት ኣትየ። ደይከውን፣ ደየለን፣ ደየለን፣ ደይሓሰብካዮ ሃንደበታዊ ኣይሓኽሉ ኣይለዓቱ ዘረባ እንተረኺበ ግን ይሓርቕ እየ። ሕጂ ሓንቲ መዓልቲ ምስ ደብሽ ተዓራሪቕና፣ ኪድ በላ ጥፋእ ኢለዮ ማለት እዩ። ሕጂ ኣነስ ንዕኡ እየ ሓጊዘ እቲ ሓሳብ። እቲ ንዕኡ ክጸርፍ ድመጸ ሓስኩኻ ትበሃል ነይሩ። እታ ድሕረቐት ንደብሽ እየ። ሓስኩኻ ትበሃል ነይሩ ሓደ መጣቆሲ፣ ንርእሱ እዩ መጣቆሲ። ካብኦም ካብቶም ሓደ ገዛይ። እሱ ዘይተዛረቦ ነገር ፕራይቬት የለን። ሰራቂ ደሞዝ ዝኽፈል እዩ፣ እዚ ዝኽፈል እዩ፣ ተጠንቀቕሉ፣ ተጠንቀቕሉ፣ ተጠንቀቕሉ። ቅድም እዩ ሓበሬታ መጺና። ቀደም ምን ምዃኑ ግን ፈሊጥና የለና። ስለዚ ናትካ ግበር፣ እስኻ ኣይኮንካን ብዛዕባ ደበሳይ ክተልዕለልና። ደበሳይ መን እዩ? ልዕሊኻ ንሕና ንፈልጦ፣ ግን ስነ ስርዓት ግበር፣ ውፃእ ካብ ዝገዛና ኢልናዮ ማለት እዩ። ሕጂ ደበሳይ እዚኣ ንምንታይ ሽመይ ተላዒላ ኢሉ ሓሪቑ፣ ኣነ ከዓ እዋ ኣይሓሰብክዎን። ኣነስ ንደበሳይ እየ ዘኽብር ዘለኹ እምበር፣ እናኽበርክዎ ከለኹ ግን ግደፈኒ ኢሉ ስለ ዝሓረቐ፣ ክንበ ባዕልኻ ጥፋእ ገለ ኢለዮ። ብዝኾነ ግን ከም ኣሕዋት ከዓ እሱ ይቅየምኒ ኣነ ከዓ ይቅየምኒ ተረዳዲእና ማለት እዩ። ብዛዕባ እታ ናይ ዓንቶይ ናይ ስሙድ ዝበልካዮ ከዓ ምስ ስሙድ እውን ኣሕዋት ኢና ተዓራሪቕና ኢና እሳ ኣይፈለጠትን ኣነ ከዓ ፀርፊ ይኮንኩን ስለ ዘኽብራ እየ ከምኡ ኢለ ቀደም ሰብ ኣሕዋት ዓሪቖምና እዮም። ኦረዲ ተወዲኦም እቶም ደጣቕዑን ዝፀሓፉን እንተዘይደኺሞም ይቐፅሉ ኢለ ነይረ ግን ክቕፅሉ ዓቕሞ ነገር የብሎም። ስለዚ እዛ ናይ ሎሚ ምሸት ርእይቶኹም ሕቶኹም እዚአን ይመስላ ነይረን። እዛ ናይ ደበሳይ መወዳእታ ማለት እዩ። ካልእ ሓፈሻዊ ናተይ ግን ኣለና ኣነ ሓፈሻዊ ጀነራል ከመይ ኣለና? ከመይ ኣሎ ጉዕዞና? እንታይ ንኸውን ኣለና? ፅቡቕ ዶ ኣለና? ሶሻል ሚድያ ትርጉሙ እንታይ ንፈልጦ ዲና? ንዕላል ጥራይ ዲና ንጥቀመሉ? ንመራኸቢ ጥራሕ ዲና ንጥቀመሉ? ንንቕሓትን ውዳበን ንጥቀመሉ ዲና? ንሓድነትን ንመኸተን ንጥቀመሉ ኣለና ዶ? ሕቶ ናባኹም እዩ። ኩሉ ግዜ ግን እዚ ትንክፍ ትንክፍ ከብሎ እየ ማለት እዩ ነቲ ግዜ መታን ክኣኽለና። ብርግፅ ሶሻል ሚድያ ተዋሂብና ዘሎ ፀጋ እዩ። ኣብ ነንሕድሕድና ክንከባበረሉ፣ ኣብ ነንሕድሕድና ክንመሃረሉ ፅቡቕ እዩ ሶሻል ሚድያ። ከምታ ዝበልኩኹም ግን እንታይ ኣሎ ሕጂ እቲ ፀገም መፂኡ ዘሎ? ንሰብ ደይናቱ ሽም ትቦ፣ ኣብ ናይ ሰብ ጣልቃ ኮንካ ትኣቱ፣ ጉሩበይ ጉሩብካ ትፈቱ። እዚ ሶሻል ሚድያ ዝረአ ዘሎ ቀንዲ ኣሸጋሪ ኮይንና ዘሎ መፍትሒ ስኢናሉ ዘለና ማለት እዩ። ኣነ ሄኖክ ካብዚ ሶሻል ሚድያ ተዓሪፋ ዝኸስበሉ ነገር ከም ዘይብለይ ትፈልጡ፣ ኣነ ከዓ ፈልጠኩም ንዓኹም ከዓ ምሳይ ጭልም ክትብሉ ሓዲርኩም ክንዲ ተዓሪፋ ኣይትኸስቡን ኢኹም። መጀካ ሃገራዊ ንቕሓት ደውፃ ኣለኻ ይብል መጀካ 100 ንወርሒ። ንምንታይ ዳ እዚ ዕላማታት ኣለዎ ድዩ እዚ መደብና? ዕላማታት ንፁር እዩ። ሃገራዊ ንቕሓት፣ ሃገራዊ ውዳበ፣ ሃገራዊ መኸተ፣ ሃገራዊ ዕጥቂ ምድልዳል ንዓና ንኤሪትራውያን። ንመን ክሕሾ? ካባይ ጀሚርኩም ንዓይ ክሕሸንን ንዓኹም ክሕሸኩም። ንመንግስቲ ንህዝቢ ኢልኩም ኣይኮንኩን። ህዝቢ ኢና ንሕና፣ ንመንግስቲ ክሕሸን ግን ኣይኮንና። እዚ መሰረቱ ዕላማታት ኣለዎ እዚ መደብ ናትና። ንፁር ካይ ዕላማታቱ። ኣብ በለካ ልኽዓካ ክኣቱ ኣይደልን እዩ። ሃይማኖት ኣይኣምንን፣ ኣውራጃ ዝበሃል ኣይኣምንን፣ ጉሩበይ ጉሩብካ ዝበሃል የለን። ኣየናሕሰልኩም ኣነ ከምኡ ጉሩብ ጉሩብ ኣይሰርሓለይን ንዓይ። ዋላ ክዓቢ ከለኹ ናብ ከምኡ ኣይዓበኹን ኣነ። ኣይፈልጦን እየ ኣነ። ኣይፈልጦን እየ እዚ። ኣነ ኣበይ ገዛኻ እምበር ኣበይ ዓድኻ ኣይፈልጥን እየ ኣነ። ኣበይ ገዛኻ እየ ዝፈልጥ ኣነ። ደንበ ተኮይኑ ደንበ በይኻ ኣብሎ። ካልእ ዝፈልጦ ነገር የብለይን። ብኸምኡ ዓብየ ነቶም ዝዕበዩኒ ስድራ ከዓ እፈልጥ እየ ኣነ። እና ዋላ ንማማ ማርያም ኣሞይ እንዳልኩ እየ ዝዓበኹ ኣነ ሰብ ስለ ዝኾንኩ ኣነ ኣብ ከምኡ እየ ኣለኹ። መሰረታዊ ንፁር ዕላማታት ግን ንሕና ኤሪትራውያን ከም ኤሪትራውያን ኣብ ዲያስፖራ ኣለና። እወ እንታይ ክንገብር ኣለና? እማመ ናይዚ መደብ ናትና ማለት እዩ። ዕላማታት ናይዚ መደብ እዚ ኣነ ኣነ ምባል ኣይኮነን። ስመይ ክዕቢ ወይ ስምኩም ክትዕቢ ኣይኮነን። እዚ ንፁር እዩ። ንሕና ኤርትራውያን እውን እንታይ ክንገብር ኣለና? ተኣኪብና ሓደ ተኣምር ክንሰርሕ ኣለና። ተፃብኦ ናይ ፀላእትና ዝመፀ እወ ብሓባር ኮይንና ክንምክቶ ኣለና፣ ብንቕሓት ኮይንና ክንምክቶ ኣለና። ሰማእታት እንዳተፀርፉ ኣብ ክሻ ተሓቢእኻ ሕጂ ሕሉፍ ሃገራዊ ክትመስል ሆ ምባል ኣይኮነን። ነዚ መደብ እዚ ከውድቑ ክንደይ ላይፍ ተኸፊቱ ኣሎ። ዝገርመኩም ማለት እዩ። ነዚ መደብ እዚ ንምውዳቕስ ላይፍ በዚሑ። እንታይ ላይፍ ምብዛሕ ፅቡቕ እዩ። ኣነ ዘይሓተትኩ ኣብቲ ግዜ እቲ ይነበረ። ኣውስትራልያ ሓቲተ፣ ካናዳ ሓቲተ፣ ኣሜሪካ ሓቲተ፣ ኣብ ኣውሮጳ ሓቲትና ኣይነበረን ኣብቲ ግዜ እቲ። ምክንያቱ ንሶም ስትረፍ ዋላ ንዓና እውን እቶም ስድራ ቤት ንዕርኹም ዝበሃሉ ክትጠፍእ ኢኻ ክትስጎግ ኢኻ ግደፍ እንዳተባሃልካ እዩ ዝስራሕ ነይሩ። ግን ሓደ ንፁር ዕላማ እንተለካ ተሰጎግ፣ ተሓረድ፣ ተቐተል እምነት እዩ። ሰብ እንድሕር ኣሚኑ ነብሱ ይፀልእ። ሰብ እንድሕር ኣሚኑ እወ ደኣምነሉ ግን ካልእ ኣለዎ ደፍቅሮ፣ ብልቢ ደፍቅሮ፣ ንነብሱ ግን ኣየፍቅራን እዩ። ምስጓግ ከም ዘሎ፣ ምእሳር ከም ዘሎ፣ ዶክሜንትኻ ምሕታት ከም ዘሎ ኣብቲ ግዜ እቲ እየ ዝብለኩም። እሞ ብኤሪትራውያን ብበትሪ ምትህራም፣ ኣብ ፅርግያ ምቅታል፣ ምህራም፣ ማኪና ምስባር ኣብቲ ግዜ እቲ እዩ ነይሩ ሕጂ። ስለዚ እዚ ግዜ እዚ ኣነ ክብል ኢለ ኣይኮንኩን ዝብለኩም ዘለኹ ሕጂ። ኣብዚ ንፁር ዕላማ ዝነበራ መደብ እያ እዛ መደብ እዚኣ። ነዞም ኩሎም ተሳተፍቲ ስለ ዘድንቖም እያ። ንፁር ዕላማታትና ከዓ እንታይ እዩ? ሃገራዊ ንቕሓትን ውዳበን፣ ሃገራዊ መኸተን ዕጥቅን ምድልዳል። ተፃብኦ ናይ ሜድያታት እንታይ ይመስል ነይሩ? ኣብ ፓልቶጋት ዘይተኣደነ፣ ኣብ ሶሻል ሚድያ ዘይተኣደነ ንዓና ተመሲሎም ነዚ መደብና ንህዝብና ፋሕፋሕ ንምባል ተሰሪሕሉ። ንሕና ከዓ እጃምና ኣበርኪትና። ዘይከሓድ ሓቂ እዩ፣ ዓቕምና ኣበርኪትና ንእሽተይ ነገር። ካልእ ሜድያ ክበዝሕ ኣለዎ ወይ ክበዝሕ ነይርዎ። ርዲእትናን ርእይቶናን ዕላማታትና ግን ሓደ ክኸውን ነይሩ ኣይኮነን። ንፁር ክኾነልና ኣይኮነን እቲ ዕላማታት። ሓደ ኤሪ ቲቪ ወሊዑ የርኢ፣ ሓደ እንዳሰተየ ሰኺሩ ዝዛረብ፣ ሓደ ሙዚቃ ጥራሕ ወሊዑ። ኣብዚ ሰዓታት ንከታተለሉ እየ ዝብለኩም። እዚ ደይ መደይልካ ከምዚ ናይ ወያነ ዝሰርሑሉ እየ ዝብለኩም ዘለኹ። ንፁር ንፁር ባዕሎም ዝዛረብሉ እዮም። በዓል ወላ ኣብ ፃኢ ኢሳያስ ዝዛረበሉ ኢሳያስ ዘርአ ንዓኻ ንምውዳቕ ኣብቲ ናትካ ሰዓታት ክንገብር ኢና፣ ገና ክንቅፅሎ ኢና ድብሉ። ከምዚ ሕጂ ምህሙን ዝኾነ ስነ ሓሳብ እዩ ዝብለኩም ዘለኹ። ንዓይ ኣይኮነን። ኣነ ንምንታይ እንዳ ኣባሓጎ ኣይኮንኩን ኣነ ዝሰርሕ ዘለኹ እዚ። ወይ ከምቶም ገሊኦም ላይክ ዩቱብ ሸይጥ ዝውዕል ሰብ ኣይኮንኩን። ብግቡእ ንሰዓታትና ተጠቒምና ብግቡእ ኣብ ረብሓታትና ክነውዕሎ ሓያል ዝኾነ ሃገራዊ ንቕሓትን ውዳበን ከዓ ንዓና ክጠቕመና ከም ሃገር ክንህሉ ከም ዜጋታት ክንኮርዕ ካልእ ንድፊ የብልና ንሕና ኣብዚ መደብ እዚ። ንመንግስቲ ጸዲቕና ክንቀርበሉ ክንሰግደሉ ይኮንና። ውድብና ውድብ ህዝባዊ ግንባር ሃገር ኣረኪብና፣ እታ ሃገር ዘላ ከዓ ነቒሕና ክንቀበሎም ኣለና። ወፂና ክልተ ግዜ ክንጋገ የብልና። ቀሺ ይኹን ተጋዳላይ ታራ ይኹን ኩላህና ወፂና ኣለና። ውዳቤታትና ክንሕይል ኣለና። ውዳቤታትና ሕይልና ከዓ ኣንፈትና ንኤርትራ ገጹ ከብል ኣሎ። ኣንፈትና ንኤርትራ ገጹ ከብል ኣሎ። በብድለና ፋሕፋሕ ከይንብል። ኣብ ዲያስፖራ ዝተወልዱ እውን ብዙሓት ኣለውና፣ ሓያላት በላሕቲ ኣለውና። ናቶም ኣበርክቶ ዳርጋ ልዕሌና እዩ እንተበልካ ምግናን ኣይኮነን። ስለዚ ሕጂ ናትና ኣበርክቶ ከዓ ከምኡ ክኸውን ኣለዎ። ነዚ ንምባል ተባሂሉስ ተበጊሱስ ተሰሪሑ ንሰርሓሉ ኣለና። ሕጂ ግን ኣብ ነንሕድሕዱ እቲ ኦዲየንስ እንታይ ኮይኑ? ኤሪ ቲቪ እንድሕር ወሊዑ ወይ ሓንቲ ሙዚቃ ወሊዑ ወይ ሓንቲ ዩቲብ ወሊዑ ኣብዛ ሰዓት እዚኣ እንድሕር ሰብ ረኺቡስ ኤርትራዊ ትብሎ ደዚ? ወያነ እምበር፣ ወያነ ዝለኣኾ። ኣነ ስማት ክጠቅስ ኣይደልን እየ፣ ግን ኣለዎም ወላ ኣብዚ ድሕሪ ገዛና ኣለዉ። ኣብዚ ሰዓታት ናትና ዩቲብ ወሊዖም ይኸዱ። እዚ እንታይ እዩ? ደይ መደይ ኢልካ ከምዚ ወያነ ትገብሮ ኣብ ልዕሊ ኤርትራ ደይ መደይ ኢልካ እንታይ እዩ? ሓሶትን ጸለመን ንዑ ንምውዳቕ ንምድኻም ተባሂሉ ትገብሮ ዘላ ነዚ ሶሻል ሚድያ ናትና ንምድኻም ዝግበር ማእለያ ዘይብሉ ውዲታት እዩ። ንሕና ኣብዛ ደላትና ግዜ ምናልባት ገለ ሰብ ብብዝሒ ሰብ ገለ መለ ይመስሎ ኸውን። ስጋብ 3100 ነይሩ። ስጋብ 3100 ኣብዚ ኦዲየንስ እንታይ ገብሩ እዮም? ዝፃረፉ እዮም። እቶም 3000 በልዎም፣ ዋላ እቶም 100 ጥራይ ከማን ሓቀኛታት ነይሮም ይኾኑ። ኣነ የገድሰኒ ናይ ቁፅሪ። ምክንያቱ እቶም ቁፅሪ ዝኣምኑ ኣብ ምንታይ እዮም? ኣብ ምብላዕን ኣብ ምሻጥን ተዋፈሩ ሰባት እንተኮይኖም ንዖም ኣገድሶም ይኾኑ። ንዓና ግን ኣይገድሰና። እታ ደላትና ግዜ ሓፃር ተጠቒምና ጥራይ ክንወፅእ ንጓየ። ካብቲ ተኸሰተ ዝብሎ ዘሎ ተጓየና ኢኻ ትብል። እወ፣ ደክም ስለ ዝኾንኩ። ሕጂ ኩሉ ግዜ ንሕና ኣብ ከምዚ እንታይ ኢና ክንገብር ዘለና? ንሕና እቲ ነበርክቶ ዓቕምና ኣብ ኩሉ መዳያይ እዚ ሶሻል ሚድያ ንዓና ዝጠቅም እንተኮይኑ ኣብ ኩሉ ክንሳተፍ ኣለና። ብግቡእ ከዓ ክንነቕሓሉ ኣለና። ጌጋታት ተልዩ ነቲ ጌጋታት ክትእርምዎ ኣለኩም። ንሓደ ውልቀ ሰብ እናተጋገየ ደድሕሪኡ ኣይተጣቕዕን ኢኻ። ደድሕሪ ኣይተጣቕዑ። ግስፁን ኣለኩም። እዚ ባህልናን እዚ መገድና ኣይኮነን፣ እዚ ታሪኽና ኣይኮነን፣ እዚ ሃይማኖትና ኣይኮነን ኢልካ ክትግስፆ እዩ ዘለካ ንሰብ። ስለዚ ነዚ እንድሕር ኮይኑ ኩሉ ግዜ ነዚ ከምዚ ዓንተ ወይ ዝበልኩኹም ጥቕሲ እቲ ባህ ዘይበሎ ሰብ ወይ ባህ ዘይበሎ ሜድያ ከመሓይሾ ደኣ እምበር ክዕንዎ ዝፅዕር ሰብ ተሎ ኮንቶ እዩ። ኮንቶ እዩ፣ ክዕንዎ ይክእልን እዩ። ክዕኑ ነይሩ ተትኸውን ወያነ ንህዝባዊ ግንባር ምዕነወቶ። ወያነ ዘይኣለመቶ ነገር ኣብ ልዕሊ ኤርትራ የለን። ወያነን ኣሜሪካን ዘይኣለምኦ ነገር የለን። ስለዚ ኩሉ ግዜ ኣብ ከምዚታት ኣተኪርና እቲ ንሕና ክንገብሮ ንኽእል ንጹር ዕላማ ክህልወና ኣለዎ። ስለዚ ኩሉ ግዜ ኣብ ከምዚታት ክነተኩር ኣለና። ኣተኩሮና፣ ርድኢትና ሓባራዊ ንኤርትራ ክኸውን ኣለዎ። ንሕና ሓይልና ክንወፅእ ንዓና ክጠቕመና እምበር ንመንግስቲ ኢልኩም ኣይትስገዱ፣ ንመንግስቲ ኢልኩም ዕሚም ኣይትበሉ። ውድብ ህዝባዊ ግንባር ህይወት ዝኸፍለላ ንሃገር ህይወት ይኸፍል ኣሎ። ግን ንሕና እንተተወዲብና እንተነቂሕና ከዓ ንዕኡ እውን ከም ሃገር ንኡስ ወለዶ ስለ ዝኾንና ከዓ ኣለናልክ ክንብላ ነቲ መንግስቲ እውን ዘይጠቅም ማለት ኣይኮነን። ግን ኣለናልክ ክንብላ እንድሕር ኮይና ብሓባር ክንጥርነፍ ኣለና፣ ብሓባር ክንረዳዳእ ኣለና። ሓባራዊ ርድኢት ናይ ኩላህና ሓደ ክኸውን ኣለዎ። በቲ ሓደ ላይፍ ከፊትካ፣ በቲ ሓደ ላይፍ ከፊትካ፣ በቲ ሓደ ላይፍ ከፊትካ፣ እዚ ተልእኾ ናይ ወያነ እዩ። ተልእኾ ወያነ እየ ድብል እምበር ኣነ ከፊተ ከለኹ ዩቲብ ወሊዑ ድኸይድ፣ ኤሪ ቲቪ ድውልዕ ወይ ሰለስተ ሰብ ኣርባዕተ ሰብ ሒዙ ኮፍ ኢሉ፣ እቲ ሓደ ሓሙሽተ ሰብ ናብኡ ኢንቫይት ትገብር ገለ መለ፣ እዚ ኣነ ሓቅነት ኤርትራዊ የብሎን እየ፣ ንቕሓት እውን ኣይብሎን እየ። ግን ከምታ ዝበልኩኹም እያ፣ ሳዕቤን ናይ ስደት ርጉም ስለ ዝኾነ ንኹሉ ኣብ ግምት እቲና ሸለል ክንብል ክንክእል ኣለና። ኣብ ነንሕድሕድና ክንኳራረ ይብልናን። ብፍላይ ኣብ ኮሜንቲ ዴድሊ ከንበብካ ጠግዒ ናይ ሰብን ናይ ውልቂ ናትካ ርድኢት ጌርካ ንሰባት ምፅላምካ ጌጋ። ደየለ ሰብኣዊ የለን፣ ደየለ የለን። ናትካ ጥራሕ ግበር፣ ናትክ ጥራሕ ግበር እዩ። ኩላህና ከምኡ ንግበር። ንሕና ከዓ ነንሕድሕድና እንተተኸባቢርና ንዓና ይጥዕመና። ኣነ ሄኖክ ንኩላኹም ዋላ ፀሪፍኩምን ዋላ ፀሪፈኩም ኣነ ምሳኹም ሸሻል ኮይነ ክነብር ንዓይ ይጥዕመኒ እምበር ንዓኹም ኣይኮነን። ስለዚ ኣብ ከምኡ ርድኢት ንኺድ፣ ኩላህና ጥንቁቓት ንኹን። ኣብቲ ሓደ ከዓ ንሕና ነዚ ሶሻል ሚድያ ኩሉ ንሃገራዊ ንቕሓት እንተኮይኑ ወይ ንኩሉ ሃገራዊ ንጥቀመሉ እንተኮይንና ከዓ እቲ ምህሙን ዝኾነ ኣተሓሳስባ ንግደፎ። ብፍላይ እዚ ኣውራጃ ዶ ዓሌት ዶ ወገን ዶ ግደፎ። እዞም ብግሩፕ ትፃረፉ ኩላህና ሓንቲ ሃገር ኣላትና። እታ ሃገርካ ኤርትራ ትበሃል። ኣቦናን ኣዴናን ከፊልና ኣላ። ንምዕቃባ ከዓ ኩሉ ግዜ ጌጋታትና እናኣረምና ደኣ ንጉዕዞና ንኺድ እምበር ጌጋ ደየለ ጌጋ እናፈጠርካ ካብ ወያነ ኣይትክፍኡና እንዳበልኩ መደበይ በዚ ክዓፁ። ስለዚ ከምቲ ኩሉ ግዜ ንብሎ ሓባራዊ ርድኢት ይሃልወና። እቶም ዝነቐፍኩምኒ ከማሕሾ ክፍትን እየ። እዛ ደብሽ ድበላ ትርር ድበለት ከዓ ልስልስ ክብል ክፍትን እየ። ኣዝየ የመስግነኩም። ክብርን ሞገስን ነቶም ምስሌና ኢሎም ዝሓለፉ ጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። የቐነለይ ፀኒልኩም ዝሰማዕኹምኒ። ኦኬ። ኦኬ። መርከብ ኣስገዶም ሓንቲ። መርከብ ኣስገዶም ሓንቲ። ባንዴራ ይትብል ኣላ እሞ ብዛዕባ ባንዴራ ንቋደስ። Yeah.